ኣብ ድምፂ ራድዮ ኤረና ኢና ዘለና ክቡራት ተኸታተልቲ መደብ። እምበኣርከስ ሎማዓንቲ ኣብ ክፉት መድረኽ ኦፐን ማይክ ዕዱም ጋሻና ሓውና ካፕቴን በያን ሓድሽ ሓላፊ ክፍሊ ውደባ ስምረት ምንቅስቓስ ኤርትራውያን ንድሕነት ሃገር ESMNS ካብ ዙሪክ ስዊዘርላንድ እዩ ምሳና ዘሎ። ካፒታኖ ብሽመይን ብሽም ኩሎም ተኸታተልቲ ድምፂ ራድዮ ኤረናን ኣዳለውታን እዚ ዕድል እዚ ዝሃብካና እቲ ወርቃዊ ግዜኻ ፈሊኻ ኣብዚ ክትመፅእ ዝበቓዕካ ብጣዕሚ እየ ዝሕጎስ፣ ከመስግነካ ፈቱ። Thank you። ሕራይ፣ ብፃይን ሓወይን ዮናስ ሃብተ ካብ ሬድዮ ኤረና፣ ደጊምና ምርኻብና ደስ ይብለኒ። ንዝሃብካኒ ዕድል ከዓ ኣዝየ የመስግነካ። ከም ወትሩ ንትገብሮ ሃገራዊ ኣበርክቶ፣ ስለ ሓርነት ህዝብኻ ንትኸፍሎ ረዚን ዋጋ ከዓ ኣዝየ ደጊመን ኩሉ ግዜ ምስጋናይ ልዑል እዩ። ኣባኻን ኣብ ሬድዮ ኤረናን ዘለኒ ምስጋና ደረት የብሉን እሞ የቐንየለይ። ካፒታኖ፣ ብጻይ፣ ተቓላሳይ፣ ንሓርነት ገለመለ ከምዚ ተጋዳላይ ኮይኑ ነብሰይ ተሰሚዐኒ ነው። እዎ፣ ከቢዳኒ ክብለካ ኢለ። ዋ፣ ስምዓ ዶ፣ ትጋደል ኢኻ ዘለኻ፣ ጻድ ኢኻ ዘለኻ። እዚ ኮ ሬድዮ ዝኣክል ተኺልካ፣ ዓዲ ዝኣቱ፣ ኩሉ ህዝቢ ዝሰምዖ። ኣነሲ ናይ ሎሚ ኣይኮንኩን ዝብል፣ ዮናታን። እወ። ኣውሮጳ ቅድሚ ምእታወይ ሱዳን ከለኹ፣ ናይ ህዝቢ ኣብ ዓለም ሙሉእ ናይ መንእሰያት ምክትታል ዝነበረካ፣ ሰዓብነት ዝነበረካ፣ ተፈታውነት ዝነበረካ፣ ዳርጋ ሬድዮ ኤረና እውን ኣብቶም ዘፍለጦ ሓደ ኢኻ፣ ቀንዲ ኢኻ ተበልኩ ምግናን ኣይኮነን። ምክንያቱ ላዛ ኣቀራርባኻ፣ ስሕበት፣ ማስኒ ሙድ ናይ መንእሰይ ኣተሲእኻ ህይወት ኣልቢስካ ናብቲ ሚድያ፣ ነቲ ሚድያ እውን ንክከታተሎ፣ ንሬድዮ ኤረና ንክከታተላ ዝገበርካ ንህዝቢ ወይ ብፍላይ ከዓ ንመንእሰይ ሓደ ኢኻ። Thank you። ስለዚ ኣበርክቶኻ ቀሊል ነገር ኣይኮነን። ሕጂ ዘይኮንኩ ዝፈልጠካ፣ ቅድሚ ክንደይ፣ ቅድሚ 13፣ 14 ዓመት ዝነበረሉ ግዜ፣ 15 ዓመት ዝነበረሉ ግዜ፣ እዚ ፈልጣ ሬድዮ ኤረና፣ ክፈልጣ ከለኹ ሬድዮ ኤረና ከዓ ንዓኻ ብኣካል ኣይፈልጠካን እየ። ድሓር ብኣካል እኳ ተተራኸብና ኣብዚ ኣውሮጳ ምስ መጻኹ። እወ። ዙሪክ መጺኻ ንመንእሰያት ዝገበርካዮ ምልዓል፣ ብሙዚቃ ጥራሕ ብሚድያ ኣይኮንካን፣ ዋላ ብሙዚቀኛ ኢኻ እውን፣ ስነ ጥበባዊ ኢኻ እውን ብጣዕሚ። ሕጂ ንመንእሰይሲ ብጣዕሚ ኢኻ ጌርካ። ሕጂ ቃልሲ፣ ንስኻስ ድርብ ቃልሲ ተካይድ ኣለኻ ማለት እዩ። በቲ ሓደ ወገን ሚድያ፣ በቲ ሓደ ወገን ብኣካል ወፊርካ ኩሉ ነገር ትንቀሳቐስ፣ ብስነ ጥበብ እውን ንህዝቢ ተነቓቕሕ። ሕጂ እታ ጉዳይ በረኻ ኬድካ ኮንጎ ለቢስካ ክላሽን ዓጢቕካ ዘይተዋጋእካ፣ ካብኡ ንላዕሊ መድፍዕ መሳርያ ዓጢቕካ ተዋጋእ ኣለኻ ብሚድያ። ካፒታል። ኣብ ሰዓት እዚ ሚድያ እዩ ተዋጋኢ ቀንዲ ሎም ሰዓት እዚ። ኣነ ቅድም ዝክራሲ ሬድዮታት ናይ ሚድያ ነበራ፣ ናይ ሰውራና፣ ናይ ጀብሃ ኩን ናይ ህዝባዊ ግንባርስ፣ ብፍላይ እቲ ድሕሪ ምዝላቕ ዝነበሩ ኩነታት ናብ ካልእ ወስደካ ዘለኹ እምበር፣ እቲ ናይ ሚድያ ነገር እንድዩ። እወ፣ እወ። ክሳዕ ክንደይ እቲ ኣድማዕነት ናይ ሬድዮ ኤረና ካብኡ ጌርና ኢና ክንዛረብ ደሊና። ሰውራ ኤርትራ 78 ምዝላቕ ምስ ኮነ፣ እቲ ሰውራ ጠፊኡ ገለ ተባሂሉ፣ ናይ ጸላኢ ሓይሊ ዓብላልትነት ናይ ዓለምና እውን ልዑል ደገፍ ዝረኸበሉ እዋን፣ ካብ ኣፍ ደገ ሞት ዘድሓንኦ ንደርጊ እዩ ነይሩ። እወ። ናይ ርእሰ ሓያላን ምትእትታው ማለት እዩ። ብፍላይ ከዓ ናይ ሕብረት ሶቪየት ምትእትታው፣ ናይ በዓል ኩባ፣ ካልኦትን ወዘተ፣ ኮርያ ወዘተ ዝኣመሰላ። ዞባና እውን ብሓፈሻ እቲ ናይ ከባቢና እውን በዓል የመን፣ በዓል ሊብያ፣ ሱዳን ብጊደኣ እውን ዝሸራተተሉ ግዜ እዩ ነይሩ። ዋላ ኣብቲ ናይ ሸልሻ ወራር። ሕጂ እንታይ ክብል ደልየ? እወ፣ እወ። ንሰውራ ኤርትራ ህልውና ዘረጋገጻሲ፣ እተን ሚድያታት ኣብ ሰውራ ተተኸላ፣ እሞ ኸዓ በቲ ትሑት መሳርሒ ብናይ ማለት በቲ ድኽነቱ ናይቲ ሰውራ ዝነበረ ሽዑኡ በቲ ዓቕሙ ዝነበረስ እቲ ተጋዳላይ ተኺሉ ንህዝቢ ኣሎ እቲ ሰውራ ኣይመተን፣ ኣሎ እቲ ሰውራ ኣይተሰዓረን፣ ፀላእ ዝብሎ ዘሎ ሓሶት እዩ ክብላ ምስ ካልኣ ኣብ እዝኒ ህዝብኻ ምስ ኣብፅሖ እቲ ምኻ ሬድዮ ስምዓ። ሬድዮ እቲ እዋንቲ ኣብ ነፍሲ ወከፍ ገዛ ኣይነበረትን፣ ዳርጋ ኣይነበረትን። እንዳ ክስቶ ሬድዮ ኣላ እሞ ድምፂ ሓፋሽ ጀሚራ ኣላ፣ እንዳ ክስቶ ጀሚራ ኣላ እሞ ድምፂ ናይ ጀብሃ ሬድዮ ተባሂሉ ናይ ሰውራ ኣለዎ በቃ ተባሂሉ ድምፂ ደቅና ኢሉ ህዝቢ ዝሰምዕ ነይሩ። ሕጂ ብኡ መጠን እቲ ኩሉ ዝካየድ ነበረ ቃልሲ ፖለቲካውን ወተሃደራውን ዓለማዊ ዞባዊ ዝነበረ ኩነታት ንህዝብና ኣብ ደገ ኹን ኣብ ውሽጢ ዓዲ፣ ኣብ ውሽጢ ፀላኢ ከማን ካይተረፈ፣ ውሽጢ ኣስመራ እቲ ኣብ ትሕቲ ፀላኢ ዝነበረ ከተማታት እውን ካልእ ትሕቲ ዓራት ኣትዩ ምክትታል ኣትዩ ነይሩ። እቲ ህዝቢ ብከምዚ ይሰምዕ ነይሩ ማለት እዩ። ሕጂ ነሰውራ መላግቦ ፈጢሩ ማለት እዩ። ንዓ ምስ ተሰምዐት ከዓ ነታ ሬድዮ ኣበየላ ተባሂሉ ከዓ ብደብዳብ ነፈርቲ ብክንደይ መሳይል ንገለ ለይትን መዓልትን ዝድብደብ ነበረ ግዜ ማለት እዩ። ሕጂ እንታይ እዩ ትርጉም ናይ ሚድያ ክሳብ ክንደይ እዩ ሓያል፣ ክሳብ ክንደይ እዩ ልዕሊ መሳይል ዝውንጨፍ። ኣብ ትፈልጥ ኢኻ ስኻ ባይ ንዓሊ ብዛዕባ ሚድያ ትፈልጦ። ኣብ ማክሮ ካልኢት ሲ ኣበይ ከይዱ ይጥቅዕ፣ ኣበየናይ ዘሎ ህዝቢ ዓለም የስምዕ። መድፍዕ ሲ ትዕቅኖ መኣዝን ዶ ብራኸ ዶ ጀደ ዶ ክትገብር ከማን ብዙሕ ነገር ኣሎ። እዚኣ ግን ተእትዋ ኣብታ ሚድያ ኣቲኹም ፈኒኹም ትገድፎ ኣነ ተተኩሰ ዓለም ምሉእ ዘሎ ብሓንሳእ ትድግም። እንተ ሕማቕ እንተ ጽቡቕ ብሓንሳእ እታ ደብዳብ ድኹላ ክትበጽሓካ ብሓንሳእ ትበጽሓካ ማለት እዩ። ናብ 300 እንተዘይተጋግየ 360 ዲግሪ ዘይሩ ንኩሉ ዓለም ዘሎ ህዝቢ የብጽሕ ማለት እዩ። ስለዚ ሚድያ ቀሊል ነገር ኣይኮን። ካብኡ ንላዕሊ ዕጥቂ የለን፣ ካብኡ ንላዕሊ ከዓ ቃልሲ የለን ማለት እዩ። ስለዚ በዚ መጠን ሬድዮ ኤረና ዝገበረቶ ተራ ቀሊል ነገር ኣይኮነን። ካብታ ሬድዮ ኤረና ዘለዉ ኣባላት ከዓ ሓደ ንስኻ ብምዃንካ ከዓ ምስ ኩሉ ላዛ ኣቀራርባኻ ኣብ መንእሰያት፣ ብፍላይ ኣብ መንእሰያት ዘሕደርካዮ ጽልዋ ቀሊል ነገር ኣይነበረን። ስቲል ክሳብ ሕጂ እውን ማለት እዩ። በቃ ካፒታል ምስ ጫማይ ክሓድር እዩ ሕጂ። ግን ኩሉ ሻብ ከዓ ክንፈልጣ ዘለና ናይ ኣብዚ መፂኻ ዓዊልካ ተዛረብካ ኣይኮነን። ነዚ መድረኽ እዚ ከፊቶም ኣብ ባክግራውንድ ብዙሕ ዝፅዕሩ ከዓ መዓት ኣባላት እዮም ዘለዉ። ንዓይ ኣብዚ ክዛረብ ስለ ዝሰምዑኒ ጥራሕ እዩ እዛ ክብለካ ኢለ እየ። ራድዮ ኤረና ብዙሓት ጋዜጠኛታት ትውንን እያ። ኣነ ካብኣታቶም እየ ዝመሃር ብሓፂሩ ክነግረካ። ካልእ ካፒታኖ፣ ምናልባት ነዞም ኩሎም ዝከታተሉና ዘለዉ ተኸታተልቲ ድምፂ ራድዮ ኤረና፣ በያን ሓድሽ ማለት ቅድሚ ሕጂ ካብ ዝምፂና ሌላ ጌርና ነርና ኢና። ሓደ ካብቶም ቀዳማይ ጀማራይ ናይ ምዕላም ኣብ ሳዋ ኢኻ ነርካ፣ ሳዋ ዝሃነፅካ። ንስኻ ዝሃነፅካዮ ሳዋ ኣነ ከይደ ኣብኡ ኣብቲ ፈርስት ክላስ ሻወር ሕፀበሉ ነይረ ማለት እዩ። ሶ ክብረት ሃበለይ። ኣነ ዘይተዓንኮ ኣጥዒምካ። ኣይ ኖ። ዝገርመካ ንሕናስ ኣብ ትሕቲ ገረብ ድሕሪ ናፅነት ሰውራ ክትጅምር መቸም ከቢድ እንዲ። ክዛረበሉ ሕጂ ኸዓ ብጣዕሚ ሳይ ዝገብረካ። ግን ከምኡ ኢልና ዝጀመርናዮ ከዓ ንመጥፍኢ መንእሰያት ምዃኑ እዩ ዘሕርቐካ። እቲ መዓስከር ዝሃነፅናዮ ሲ ነታ ሃገር ናብ ጥቕሚ ዘይምውዓሉ ክነውራ ኢና። ካልእ መገዲ ኣንሸራቲሩ ካልእ ናይ መጥፍኢ መንእሰይ ኤርትራ ብምዃና ሳዋ ጀማሪት ሰውራ ኤርትራ መንእሰይ ወሪዱ ተዓለመላ ቃልሲ ብረታዊ ቃልሲ ጀመረላ እያ ነይራ። ዳሕራይ ግን ከዓ ናብ ክፉእ ነገር ውዒላ ማለት እዩ። ብዝኾነ ያ ሳዋ ክንጅምራ ከለናስ ሽዑ እቲ ጽበን ኢኻ ከድካ ዶብ ሱዳን ሳዋ ወሪድካ መዓስከር ጀሚርካ ቀዳማይ ዙርያ ትቅበል። ነቲ መንእሰይ ሽዑ ግዜ ዝሃቦ ሻዕብያ ከዓ ገዛውቲ ከም ዘለዎ ከተማ ዓይነት ከምኡ ገይሮም ካልእ ካቢኦም ኣምፂኦም እቲ ኣብ ሜዳ ዝረኣይዎ ነቲ መንእሰይ ዘየለ ኮይ ኣይኮነን። ንዕኡ ነቲ መንእሰይ ዝኸውን ሲ ንዓና እውን መዕቐሊ ይፀንሓና ናብ ትሕቲ ገረብ ነፀላና ዘርጊሕና ኢና። ግን ተጋደልቲ ስለ ዝነበርና ሰላ ዝገልፅ ጠቒምና ዋላ ሓንቲ ሽግር ኣብ ትሕቲ ማይ ሃረመና። ማይ ባርካ እንዳመፀ ኣብቲ ቀትሪ ፀሓይ ለይቲ ከዓ ንካምሲንን ማይን ዝዘጠካ። ሕጂ ነቲ ግራብ ዱር ዝነበረ ቆጥቁጥና ብክሳድና እንዳሰሓብና ዶዘራት ካብ ኣምፂኦም ይሓገዙና። ገርመካ ብክሳድና ቅልፅምና እንዳቆረፅና ብክሳድና እንዳሰሓብና የእዳውናን ክሳድናን ፅዖት ይውፅእ። ሽዑ ግዜ እቲ እዋን ዘይርስዓኒ። ከይዓረፍና ከዓ እታ ዓለም ረኪቦምና። ስለዚ መፀ ዓላማይ ቴንዳ ንዓ ተኸሊልካ በቃ ጌርካ ምስ እናተኸልካ ሓደ እናተቐበልካ መፅኦም ኣለዉ ተቐበል ንዓጉየጉየ ትበሃል። ሰብ ቀዳማይ ዙርያ መቸም ሽዑ ግዜ። ኣይኮነን ዶ ነቶም ተዓለምትስ ዋላ ነቶም ዓለምቲ ዝነበርኩም ከማን ማዕረ ክንደይ ዘይምቹእ ከም ዝነበረስ ይፈልጥ እየ። ጭራሽ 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 ብለካ ኣለኹ እንዶ ሕጂ ምግናን ኣይኮን ማሲ ጃህራ ይቀይሕን እዩ። ሰዋ ክትጅመር ተኸፍለ ዋጋን ዘሕለፍናዮ መሪር ግዜን ህይወትን፣ ሕጂ መፂ ሰብ ዝኾነ ሰብ ከምዚ ኢሉ ክሪኣ ከሎ ሳዋ ከምዚ ምፅእ ኢላ ከተማ ዝኾነት ምፅእ ኢላ እንታይ ዝኾነት ገለ ክመስሎ ይኽእል እዩ። ግን ንሕና ግን ብጣዕሚ ግዜ ኣብ 94 ሕጂ ዘላቶ ሳዋ ነቲ ናይ ቀደም ኣምፂኻ ተተርእዮ ነርካ ክኣምነካ ኣይክእልን። إذاعة إرينا، صوت مستقل لإريتريا. ክቡራት ተኸታተልቲ ድምፂ ራድዮ ኤረና፣ ምሳና ሓውና ካፕቴን በያን ሓድሽ ካብ ከተማ ዙሪክ፣ ሓላፊ ክፍሊ ውደባ ስምረት ምንቅስቓስ ኤርትራውያን ንድሕነት ሃገር ESMNS እዩ ምሳና ዘሎ። ካፒታኖ፣ ሕጂ ቁሩብ ክትወዳድሰኒ እንዲኻ ጸኒሕካ፣ ከምዚ ክሰምዕ ከሎ ከዓ ሓቂ ሓይሽ፣ ኣነ ነብሰይ ከምኡ ይሪኣ፣ ኣነ ከብደኒ እዩ ኣጊደ ክነግረካ፣ ግን ስለ ትኽብረትካ፣ thank you። ቀንዲ ምኽንያት መደወልየ ሎማዓንቲ፣ ንስኻ ድሕሪ እዚ ኩሉ ዓመታት ቃልሲ፣ ድሕሪ እዚ ኩሉ ዘሕለፍካዮ፣ ካብ ሰውራ ጀሚርካ ማለት እዩ፣ ክሳብ ሕጂ ኣብ ጎኒ እዞም መንእሰያት ደለይቲ ፍትሒ ጠጠው ኢልካ ዘለኻ ኢኻ። እስከ ቁሩብ ኣረኣእያኻ ብዛዕባ እዚ ዝካየድ ዘሎ ግዜያዊ ቃላልሳና ንፍትሒ፣ ከም ተቃወምቲ ትዕዝብትኻ እንታይ ይመስል እስከ ንገረኒ። ከምቲ ትደልዮ፣ ከምቲ ትሓልሞ፣ ከምቲ ትውድቦ፣ ከምቲ ትውስኖ ድዩስ ዋላ ቁሩብ ካባኻ ክሰምዕ ምደለኹ። ሕራይ ዮኒ፣ የቐንየለይ። ደጊመ እናመስገንኩ ንኩሎም ሰማዕቲ እውን በዚ ኣጋጣሚ እናመስገንኩ፣ እቲ መንእሰይ ከዓ ንዝኸፍሎ ዘሎ ዋጋ ኣዝየ ልዑል ኣኽብሮትን ምስጋናን ኣለኒ። ስለ ሓርነት ደው ምባሉ ረዚን ዋጋ ብህይወት ከይተረፈ ኣካል ንህይወትን ይኸፍል ኣሎ። ክምስገን ንግብኦ መጀመርታ። ግን እንታይ እዩ፣ እቲ ቃልሲ ንሓርነት ንፍትሒ ኢሉ ምልዓሉ ክምስገን ክተባባዕ ዝግብኦ ነገራት እዩ። ግን ከዓ ኣብ ኣገባብ ኣቀላልስኡ ብዙሕ ዘሰክፈካ ነገራት ኣትርኢ ኢኻ ኣሎ። ናይቶም ዘሰክፉኒ ኩሉ ሻዕ ታሽም ዝሪኦም ብዓይኒ ነቐፌታ ዝሪኦም ወይ ድማ ሃኒ ብዓይኒ ጌጋ ሪኤ ከምፅዎ ዝኽእል ሳዕቤን ኩሉ ሻዕ ዝስከፈሎም እዮም። ከምፅዎ ዓዲ ኣይወዓለን። ከም ዝሪኦ ዘለና እቲ ቃልሲ ካይዱ ብዙሕ ነገር ዝጎድእ ነገር፣ ነቲ ቃልሲ ዝሃሲ፣ ነቲ ተቃላሳይ ዝሃሲ ብዙሕ ነገር ጌጋታት ኣሎ። ናይ ተመክሮ ነገር ክኸውን ይኽእል እዩ። እወ፣ እንታይ እቲ ጌጋታት ካፒታኖ? ኣዋ፣ ሕጂ እንታይ ኢና፣ ሓደ መጀመርታ እቲ ጌጋ ከምዚ ሕጂ ዝተጀመረ ገዛታት ኢና ንሪኦ፣ ዋላ እቲ ቀዳማይ ቃልሲ ዝነበረሉ ቃልስታት እውን ንባዕሉ እውን እቲ ዋላ እቲ ናይ ኣርባዓታት እቲ ናይ ፖለቲካ ኤርትራ ካብቲ ኣርባዓታት እዩ ጀሚሩ፣ እቲ ተወደበ ፖለቲካዊ ምንቅስቃሳት ዝነበረሉ እዚ ድሕሪ እቲ ካብ ኣርባዓታት ንሓሪ እቲ ዝተወደበ መልክዕ ናይ ኤርትራ ፖለቲካ ቅርፂ ዝሓዘ ማለት እዩ። ሕጂ እንተሪእና እንተኮይንና ናይ ሽዑ ነበሩ መንእሰያት እቶም ኣቦታትና ብሓጎታትና ንብሎም ጌጋታት ነይርዎም እዩ። እንዳወደቑ እንዳተስኦም እየ ዳሕራይ እንዳጠንከሩ ካብቲ ሕሉፍ ተመክሮኦም ካብቲ ዝኸፍሎ ዋጋ እንዳተምሃሩ እዮም እየ ዳሕራይ ሓያላት ተቃለስትን ፖለቲከኛታት ኮይኖም። እቲ ናይ ስሳታት ነበረ ዳግማይ ቃልሲ ብረታዊ ቃልሲ ንባዕሉ እውን ብሰንኪ ሕፅረት ተመክርኡ ካብ ህርፋን ካብ ድሌት ናፅነት ጥራሕ ዝነቐለ ብምዃኑ ኣብቲ ገባብ ኣቀላልሳ ብዙሕ ጌጋታት፣ ዓበይቲ ጌጋታት ብዙሕ ነገር ገይሩ እዩ ማለት እዩ። ሕጂ ሓድሽ ሕጂ ዝፍፀም ዘሎ ጌጋ ገለገለም ከርእይዎ እቶም መንእሰያት ወይ ዝቃለሰሉ ህዝቢ ኣብ ክርዳእ ይደሊ ጌጋ ምስ ወዲ ሰብ ዘሎ እዩ ልቦታትና። ናይ ተመክሮ ሕፅረት ከዓ ትሪኦ ከም ካልእ ሓጢኣት ኢና ክንሪኦ ንኽእል ኢና። ሕጂ ግን እንታይ ኢና ክቲ ዜሮ ዜሮ ናብቲ ቀንዲ ከዓ ትዘል ሕጂ ኣብዚ ዘሎ ቃልሲ እቲ ቃልሲ ምብርዑ ብጣዕሚ ዘሐጉስ እዩ። ፅቡቅ እዩ። ተኸቢሩ ህዝቢ ምልዓሉ ቅድሚ ሕጂ እውን እዚ ናይ ሕጂ በርጌድ ንሓመዱ ወይ እቲ ዝፀንሕ ሰባት ዘይኮነ ጥራሕ ዘይኮነ፣ ቅድሚ ሕጂ ኣብዚ ኣውሮጳ ተመሳሳሊ ማዕበል ነይሩ እዩ። እወ። ዝኩረ ኢኻ ንስኻ ካባይ ንላዕሊ ስለ ዝነበርካ ቅድሚ ኣብዚ ቦታ ዝነበረ ናይ በዓል ጊሰን ዝነበረ ኣብ ልዕሊ ኤምባሲ ናይ ህግደፍ ዝውሰድ ነበረ ስጉምትታት፣ ኣብ ኣዳራሽ ዝነበረ ክሳዕ ክንደይ ተቓለስቲ ኣብ ጀርመን መፂኦም ናይ ስዊዝ ይኹን ናይ ኣውሮጳ ከም ተኣሰሩ ትዝክር ኢኻ ንስኻ ትፈልጦ ኢኻ። እወ፣ እወ። ናይ በዓል ጊሰን ካልኣይ ግዜ እዩ ተደጊሙ፣ ታሪክ እዩ ተደጊሙ እምበር ናይ 2012 ድዩ 13 ከባቢ ከምኡ ከም ዝነበረ ኣነ ይዝከረኒ ማለት እዩ። እወ። ግን ኩሉ ሻዕ እንታይ እዩ ተመሳሳሊ እቲ ዘጋጥም፣ ዋላ ሓንቲ ፍሉይነት የለን። እቲ ምትህርራም ኣሎ። ብድሕሩ ዝሰዓበ እውን እንተሪኢኻ ተኾንካ ክሳብ በዓል ስዊዝን ገለን መፂኡ ሰንተር ማእኸላይ ቦታ፣ ማዕበል ናይዚ ቃልሲ፣ ማእኸላይ ስሕበት ናይዚ ቃልሲ ስዊዝ እያ ተባሂሉ ወዲ ገራህቱ ኣምባሳደር ናይ ህግደፍ ኣብ 24 ጉንበት ኣብዚ ዝበዓለሉ ዝነበረ ኮነ ኢሉ ኣብ ዙሪክ ገይሮ ክንደይ መንእሰያት ተሃራሪሞም ብዙሕ ኣካል ጎዲሉ ብዙሕ ህዝቢ ካብቲን ካብቲ ተኸላቢቱ ሰብ ተሃሪሙ ካብቲ ካብ ተቃወምቲ ካብ ደገፍትን። ሕጂ እቲ ምትህርራም ሓድሽ ሎሚ ዝመፀ ነገር ዘይኮነ ነዊሕ ሱር ዘለዎ ነገራት እዩ። እወ። ክሳብ ወዲ ገራህቱ እውን ዝክሮ ተኮይና ኣብ ፓልቶክ መፂኡ ግንባርና ደው ኣፍሪስናዮ ዝበለስ ብመደብ ነቲ ባእሲ ነቲ ናዕቢ፣ ማእኸላይ ስሕበት ኣብ ኣውሮጳ ስዊዝ ምዃናን ካብ ስዊዝ ከዓ ዙሪክ፣ ከተማ ዙሪክ ምዃና ዝበዝሐ ዓቕሚ ሰብ ኣበይ ከም ዘለዎን ሪኦም ነቲ ጉዳይ ኣብ ዙሪክ ናይ መጨረሻ መዓልቲ ናፅነት ኢሎም ኣብዚ ከብዕሉ ከለዉ ኣብ ዙሪክ ደቲኮ ዝበሃል ቦታ ዝነበረ ምትህርራም ዝነበረ ገልጠምጠም ክነግረካ ኣይክእልን እዩ ማለት እዩ። እወ፣ እወ። ምስ ጉጅለ ባህልታት ኣብ ዝመፅኣሉ እውን ብተመሳሳሊ ከምኡ ባእስታት ምትህርራም ነይሩ እዩ ማለት እዩ። ሕጂ ግን ካብኡ ፍልይ ዝበለ ነገራት እንታይ መፅእ ዘሎ ሕጂ እንተሪእና እንተኮይና፣ እቲ ሰብ እውን ክርድኦ ህግደፍ ወዲቡ ገብሮ ምዃኑ፣ ዓበይቲ መራሕቲ ዝበሃሉ ወይ ኣምባሳደራት ዝኣኽሉ ኣብ ከምኡ ተዋፊሮም ነቲ ህዝቢ ኣብ ምትህራም ሒዞም ኣትዉ ከም ዘለዉ ሰብሲ ክፈልጦ ክኽእል ኣለዎ። ዝያዳ ንምንፃር ዝዛረበሉ ዘለኹ ኣነ እቲ ጉዳይ። እወ። ሕጂ እቲ ጎንፂ ምትህርራም እንታይ ጥራሕ ዘይኮነ ሕጂ ኮይኑ ዘሎ መሰረቱ መቕተሊ ሒዝካ ሰብ ንክቕተል ብቓፃ ብሊብያ መደብ ወፂሉ ብመደብ ከዓ ግበር ኣሎ ማለት እዩ። ተጀሚሩ። ስለዚ እስራኤል ንኻልኣይ ግዜ እዩ ጥራሕ ዘይኮነስ ቅድሚ ሕጂ እውን ነይሩ እዩ ከምኡ ዓይነት ምቅትታል ወይ ከቢድ ማህረምቲ ነይሩ። ሕጂ ግን መሰረቱ ብዝተወደበ መልክዕ ቦታ ግዜ ሓሪኻ ሰባት ምቕንፃል ስራሕና ተታሒዝዎ ኣሎ ማለት እዩ። እዋ ግን ካፒታኖ እዚ ሶሪ ቋሪፀካ ደኣ እምበር እዚ ምትህርራም ምቅትታል ኣብ ህይወትካ ምሕላፍ ዝብፃሕ ዘሎ ብሓደ ወገን ጥራሕ ኣይኮነን፣ ብክልቲኡ ወገን ዝመፅእ ዘሎ ንሪኦ ዘለና እዩ። ተረዲኻኒ? እዋ። እዋ፣ ሕጂ ኣብዚ ክንሪኦ ዘለናስ መን እዩ ዝዕወት ዘሎ? ከምዚ ጌርካስ እቲ ዝድለ ፍትሕን ዲሞክራስን ኣብ ዓዲ ከተንግስ ዝካየድ ፃዕርስ ክሰልጥ ይኽእል ዶ? ምክንያቱ ከምዛ ንዓይ ትረኣየኒ ዘላ፣ ኤርትራዊ ብዘየገድስ ደጋፊ ድዩ ተቃዋሚ ድዩ ህይወቱ ክሓልፍ ክንሪኦ ከለና እሞ ከዓ ኤርትራዊ፣ ኣይ ቲንክ ክሳራ እያ እዚኣ፣ ዕንወት እዩ። ስለዚ ሲ እቲ ምትህርራም ኮነ እቲ ምቅትታል ብክልቲኡ ሸነኽ እዩ ዝካየድ ዘሎ። ኤርትራዊ ንኤርትራዊ ኢና ንርኢ ዘለና፣ ሪጋርድለስ ደጋፋይ ድዩ ተቃዋማይ። ሕጂ እዚ ዕውተና ድዩ? ትዕዝብትኻ እዚስ እንታይ ይመስል? ምክንያቱ ከም ትብለን ዘለኻ እዚ ዝተመደበ፣ ህግደፍ ዝሓንፀፆ ሕንፃፀ እዩ ኣብ ተግባር ዝውዕል ዘሎ ትብለን ኣለኻ ኖ። እቲ ሓደ ደጋፋይ ዝበሃል ተኸቲሩ ክህረም ክወድቕ ክቕተል ከሎ ኸ መን ዝሓንፀፀ እዩ? ሕራይ፣ እንታይ ዝበሃል ኣሎ መስለካ ዮኒ? እወ። መጀመርታ እንተዘይትንውነውንስ ምን ምፅለፈኒ ዝበሃል ነገር ኣሎ። ሕጂ ህግደፍ ዘባእስ ነገር ተዘይገብር ነይሩ እወ። ዝበኣሶ ኣይምረኸበን። ዝበኣሶ ከም ዘሎ ስለ ዝፈለጠ ናይ ባእሲ መደብ ኣውፂኡ፣ ናይ ዕግርግር፣ ንእምባጋሮ ዝዕድም መጋርያታት ኣጉድ ኣሎ ኣውሮጳ መፅኡ ማለት እዩ። ኦኬ። እዲካ ኣሎ። እወ። ሕጂ ሰው ከሉ ነይሩ እቲ ድሕሪ እቲ 2013 14 ነበረሉ ሲ ገዲፍዎ እቲ ደንበ ተቃውሞ ነቲ ኣብ ፈቐዶ መጋርያ ከድካ ምባኣስ ጠጠው ኣቢልዎ ነይሩ እዩ። እወ። ግን ሕጂ ብዝኸፍአ መልክዑ ካብ ኤርትራ ኣምፂኻ ከም በዓል ኣወል ዝኣመሰሉ በጋሚዶታት ኣኪብካ ምፅራፍ ኣብ ሕምብርቲ መፂኡስ ንዕቐት፣ ባጫ፣ ፀርፊ እንታይ ክትገብሩ ከምዚ ዓይነቱ እዩ መፂኡ እቲ ጉዳይ። ሕጂ ዋ ዮናታን ትዕገሰን ትዕገሰን እሞ ኣነሲ ቀፃሊ እንድሕደ ድሕርኻ ስዒበ ትዕግስትኻ ከም ንዕቐት ወሲደ ከም ፍርሂ ወሲደ እንድሕደ ኣተውትኸካ መፅየ ኣብ ኣፍንጫኻ መፅየ መጨረሻታ ክትገብራ ትኽእል ክትገብር ክትግደድ ኢኻ ማለት እዩ። እወ ስለምንታይ ትመፅእ ኣለኻ እንድሕር ፈሊጠ ግን ተረዲእኻኒ? ንኣብነት እንድሕር ህግደፍ ልኢኽካ ትኽትኾካ ኣሎ ኮይኑ እሞ ተኽቲኹኒ ኢልካ እንድሕር እታ ግብረ መልሲ ትህብ ኣለኻሲ ልክዕ እታ ህግደፍ ዝደልያ ኢኻ ትገብር ዘለኻ ማለት እዩ። እወ ሕጂ ናብ ኣና ክንመፅእ እቲ ነቲ ጠንቂ ዝኣጉዶ ዘሎ ስመን እቲ ዋና ናይቲ እምባጋሮ ናይቲ ዕግድግር ኢና ንብል ዘለና ሕጂ ንርኢ ዘለና እምበር ብዛዕባ እቲ ፍጻሜ ንመን ጠቅም ንመን ንጎድእ ዝብል ነገራት ግን ንሱ ቀፂልና ክንርኢ ኢና ማለት እዩ። ሕጂ እንታይ ናቲ ጉዳይ ኣብዚ ዘሎ እቲ ዜና ዜርና ሕጂ ሳዕቤና ንርኢ ዘለና ጠንቂ ኢና ክነለሊ ዘለና። ጠንቂ ናይ ሽግርና ናይዚ ግርጭትና ዋና መን እዩ? ስለምንታይ ከ ዋና ህልዎን እንታይ እቲ ዋና ዕላምኡን ዝብል ነገር ንዑ ክንርኢ ዝያዳ ምደለኹ። እንታይ ካልሱ እዚ ዕግርግር እዚ ክህሉ ህግደፍ ይደልዮ እዩ። ህግደፍ ኣብ ፖለቲካዊ መርገፂኡ ኣብ ልዕሊ ህዝቢ ኤርትራ ክልተ ዝብል ሕሴፍ እዩ ዘለዎ። ምክንያቱ ገረብ ብሓኽላ ይፃወት ዘሎ ከምቲ ሃይለ ስላሴ ገረብ ብሓኽላ ንህዝቢ ኤርትራ ወይ ደርጊ ገረብ ብሓኽላ ዝጥቀመሉ ዝነበረ ኤርትራዊ ዕጢካ ኣብ ናይ ሱሳታት ዝነበረሉ ናይ ነጨለባሽ ኮማንዲስ ነበልባል ኮማንዲስ ገለ ዝበሃል ዝነበረ ነጨለባሽን ዕጢቑ ኣብ ልዕሊ ገዛእ ህዝቡ ከም ዝዘምት ገዛእ ህዝቡ ግፍዒ ከም ዘብፅሕ ናይ ምግባር ዝወሰዶ ነበረ ገረብ ብሓኽላ። ደርጊ እውን ብተመሳሳሊ ማልሻ ስርናይ ዶ ቆላማ ዶ ደጋማ ዶ ኢሉ ዝገብሮ ነበረ። ልክዕ ህግደፍ እውን ዋላ ወዲ ምድሪ ቤት ይኹን ኢልና ንውሰዶ፣ በዓል ገዛ ወይ ኣካልና ኢና ንውሰዶ። ግን ከዓ እቶም ባዕዳውያን ዝገብርዎ ነበሩ ፖለቲካዊ ሲስተም ንዓይ ዝጠቅም ዘሎ ማለት እዩ። ንዓይ ባይ ዝኸይድ ዘሎ ነቶም ባዕዳውያን ዝገብርዎ ነበሩ ሲስተም ልክዕ ንዑ ዝቕፅሎ ዘሎ ማለት እዩ። ብኻልእ ኣዘራርባ ሲ ልክዕ ከምዚ ክገብር ምዃኑ ወይ ይገብር ከም ዘሎ ህግደፍ እናፈለጥካ ክልተ ኣሕዋት ክፋግኡ ክቃተሉ ከብሉ ከለዉ ሲ ናይ መን ጥቕሚ ዳ እሞ? ጥቕሚ ንማንም ኣይጠቅምን እዩ። ብካ ከለኹ እዚ ጠፋእ ዘሎ ህዝቢ ንህዝቢ እዩ። እወ እሞ ደው ክብል ኣለዎ ዶ? ከምዚ ናይ ቅድሚ ሕጂ ናይ ምን ዝበሃል እዛ ሩዋንዳ፣ ሩዋንዳውያን ሲ ህዝቢ ንህዝቢ ተጠቒሙ ህዝቢ ህዝቢ ክጣፋእ ዝገበሮ ግን ፖለቲካዊ ሓይልታት እዮም። እቲ ፖለቲካዊ ሲስተም እዩ ህዝቢ ጣፊኡ። እቲ ሽግር እቲ ናይ ሕድሕዱ ክልተ ሕብረተሰብ ወይ ክልተ ብሄር ብዓሌት ዝገብሮ ምፍላስ ናቱ ይኮነ እቲ ጠንቂ፣ ናቱ ይኮነ እቲ ሳዕቤን። እቲ ሳዕቤን ሶኬ እቲ ጠንቂ ናይቲ ጉዳይ ግን እቶም ሰብ ፖለቲካዊ ረብሓ ሩዋንዳ ናብ ከምኡ ንክትወድቕ ፖለቲካዊ ጥምሕነቶም እቲ ፖለቲካዊ ህርፋኖም ኣብ ዘይተገበሩሉ እዋናት ንሩዋንዳ ናብ ዝኸፍአ ፀልማት ንክትኣቱ ካልእ ፈንጂ ተኺሎም ወፂኦም ካብቲ ዓዲ። ንስኻ እንታይ እዩ ኣብ ውሽጢ እቲ ህዝቢ ዕሱባት ፈጢሮም ኣብቲ ወተሃደራዊ ትካል ይኹን ኣብቲ ሲቪላዊ ትካላት ይኹን ናይቲ መንግስቲ መሓውር ሓደ ዓብዪ ሓደጋ ናይ ግርጭት ፈንጂ ተኺሎም ከይዶም። ንስኻ እንታይ እያ ዓሌታዊ ምትፍናን ዓሌታዊ ምንቋት እያ። መጨረሻ ዝጠፍአ መን እዩ እንድሕልና ኮይና ህዝቢ ሩዋንዳ ይጠፊኡ። ብመን ሩዋንዳዊ ንሩዋንዳዊ ቀቲልዎ፣ ሓዉ ቀቲሉ፣ ክልተ ኣሕዋት ተቃቲሎም። እቲ ክሳራ ንሩዋንዳ እዩ፣ ንህዝቢ ሩዋንዳ እዩ ከቢድ በሰላ ገዲፍሉ። ሕጂ ንሕና ካ ዘጋጢምና ዘሎ ጉዳይ እዚ ስርዓት እዚ ኣብ ስኒት ዘለዎ ህዝቢ ክነብር ኣይክእልን እዩ። ኣብ ፍቅሪ ዘለዎ ህዝቢ ኣብ ሕድሕዱ ተኸባቢሩ ዝነብር ህዝቢ ረብሓ የብሉን። ምክንያቱ እንተ ደኣ እቲ ህዝቢ ቀሲኑ ተሓባሒቡ ተሓቋቂፉ እንታይ ገብር ከም ዘሎ እቲ ስርዓት ክሓቶ እዩ። ነቲ ስርዓት ተመሊሱ ከወጣውጠሉ እዩ እቲ ህዝቢ። ስለዚ ከምዛ ናይ ሩዋንዳ ሕድሕዱ ከፋልሶ ኣለዎ፣ ሕድሕዱ ከናቁቶ ኣለዎ። ሕጂ ገረብ ሓኽላ ብለካ ከለኹ ገረብሲ ካብ ነብሳ ሓኽሊ ትወስድ እሞ ነታ ሓፂን እታ ምሳር ካብታ ገረብ ዝወሰድካ ካብኣ ተጠቂምካስ ነታ ቀንዳ ገረብ ከዓ እታ ካብ ነብሳ ተፈጠረት ሓኽሊ ነታ ዓባይ ገረብ ትቆርፃ። ወይ ነፍሳ ትቆርፅ ማለት እዩ። ሕጂ ገረብ ሓኽላ ክበሃል ከሎ በታ ካብኣ ተፈጥረት ዕንጨይቲ ገይርኣ ነታ ዝዓበየት ይኹን ዝነኣሰት ብኣ ገይራ ትቆርፃ ማለት እዩ። ነታ ምሳር ተጠቂማ ማለት እዩ። ህግደፍ ከዓ ገረብ ሓኽላ ህዝቢ የጣፍእ ኣሎ፣ ህዝቢ የቃትል ኣሎ። እዚ ከዓ እቲ ዝነበረ ሲስተም ናይቶም ባዕዳውያን ነይሩ፣ ንሱ ንቐፅሎ ኣሎ። እንታይ ክገብር እዩ? እቲ ዘለዎ ፖለቲካዊ ልዑልነት፣ እቲ ካይሕተተሉ ዝፈርሆ፣ ካብ ህዝቢ ኤርትራ ክመፀኒ ኢሉ ዝሰግኣሉ ፖለቲካዊ ሕቶታት ንኻይሕተት ኣብ ውሽጢ እቲ ህዝቢ ሰላም ክኸልእ ክኽእል ኣለዎ። ኣብ ውሽጢ እቲ ህዝቢ ደም ከፋስስ ክኽእል ኣለዎ። እዚ ዝፈስስ ዘሎ ደም ዜሩ ዜሩ እኮ ከም ዝረኣኻዮ ሓንሳብ ኣብ ወረጃ ኸይድ፣ ሓንሳብ ኣብ ብሄር ኸይድ፣ ሓንሳብ ዓሌት ኸይድ፣ ሓንሳብ ኣብ ውልቀ ሰባት ይኣቱ ኣሎ። ሕጂ ካብ ስድራ ቤት ጀሚርካ ክሳብ በውራጃን ብብሄር ደረጃ ከምዚ ዓይነት እንድሕር ምትፍናን ሃልዩ ህዝቢ ንህዝቢ ኣብ ደም የእቲኻ ንስኻ ብሰላም ምድቃስ እዩ። ንስኻ ጉዳይካ ምግባር እዩ። ምክንያቱ ናይቲ ጉዳይ ፈጣሪ ንሲ ሞኒተር ኮይኑ ባዕሉ ከዓ መሓድሮ የካይዶ እቲ ጉዳይካ ባዕሉ ኩብራሪ ኮይኑ የካይዶ ኣሎ። ይካሎ ሽዑ ህዝቢ ናብቲ መጋርያ ምስ ኣተወ ተዓዛባይ ኮይኑ ኣብቲ ኮይኑ ከምዘይገበረ ኮይኑ ሰሊሩ ኣሎ ማለት እዩ። ኦኬ፣ ግን እዚ እናፈለጥካ ካፒታኖ ነቲ መንእሰይ፣ ነቲ ዝቃለስ፣ ነቲ ዝበኣስ፣ ነቲ ዝቃተል ዘሎ ሲ እንታይ መልእኽቲ መመሓላለፍካሉ? ምክንያቱ ኦኬ፣ ብራቮ። ሕጂ ናባይ ክመፅእ ደልየ። እወ። መጀመርታ ዝደንበ ተቃውሞ ተወፂዑ እዩ፣ ወፅዓ መሪርዎ እዩ ተላዒሉ እምበር ነቲ ወፅዓ ከመይ ገይሩ ክቐርፎ ከም ዘለዎ፣ ነቲ ወፅዓ ከመይ ገይሩ ከወግዶ ከም ዘለዎ፣ ናይቲ ወፅዓ ናይቲ ጠንቂ መን እዩ ዋና ዝብል ነገራት ኣነፂሩ ኣየውፅኦን፣ ኣነፂሩ እውን ኣይሓዞን። ሕጂ እንታይ ንምባል እየ? ህግደፍ እንድሕር ኢኻ ኮንካ ሕጂ እዚ ወሰዶ ዘሎ ሲስተም እንድሕር ኢና ኮይና ካብ ሽሕ ሲ ምሕድሮ ሽሕ ምቕንፃል ወይ ምቕታል፣ ብዓይኒ ሰባት ቀቲልካ ነቲ ደንበ ተቃውሞ ምፍርራሕ፣ ነቲ መንእሰይ ምጅጃው፣ እቲ ዝግበር ቅንፀላን ቀትለን ከዓ ጨካን ሕማቕ ነገር እሞ ዘርዕድ ጌርካ ነቲ መንእሰይ ንክጀጁ እዩ። ግን እቲ መንእሰይ ኣይጀጁን፣ ብከምኡ ክፈርሕ ኣይክእልን እዩ። ሕጂ ግን ኣብቲ ደንበ ተቃውሞ ዘሎ ጉዳይ እንታይ እዩ? ኣብ ክንዲ እቶም ዝስዕስዑ፣ ኣብ ክንዲ እቶም ስኢሎም ዝዳኽሩ ተቐጥቀጢ ወይ ቀጥቀጢ ስቕ ኢሎም ከማኻ ዝኣምሰሉ ውፅዓት ከዘንሶም ግን ብናይ ባርነት ቋንቋ ዝደንቆሩ ሰባት ምስ ኣቶም ኣክንዲ ምትህልላኽ፣ ካብቲ ተለኣኻይ ምስ ተለኣኻይ ምትህልላኽ ነቲ ለኣኻይ ክትረኽቦ ክትክእል ኣለካ። ሓፂር መገዲ ዲካሎ። ኣብ ዓድናስ እንታይ ይግበር ነይሩ? ጣንጡ ክጠፍኣሲ ብጋሽ ባርካ ኹን ኣብ ሓበሻ ህዝብና ሃገርና ዝግበር ሕማም ንክተጥፍእ ወይ ድማ ጣንጡ ንክተጥፍእ ሲ ጣንጡ ዝዕቕለሉ ቦታ እዩ ዝድፈን። ህዝብና ዝወሰዶ ስጉምቲ ነቲ መዕቆሪ ማይ፣ ነቲ ርስሓት ዝእከበሉ ይቃፅሎ፣ ነቲ ጉዳጉዲ ይድብድቦ፣ ይዓፅዎ ማለት እዩ። ዲካሎ ሕጂ ነተን ጣንጡ ካብኡ ዝወፍራ ዘለዋ ከክንዲ ንዓተን ትሃድንሲ ነቲ መበገሲአን እዩ ዝዕበጥ ወይ ዝዕፆ፣ እቲ ርስሓት ቃቃፅል ማለት እዩ። ሕጂ ነቲ መፋረይ ናይቲ ጠንቂ ሽግር ናይ ህዝቢ ኤርትራ ንዑኻ ክድብድብ ዘለካ፣ ንዑኻ ክትኣሊ ዘለካ። እወ እወ፣ እሞ እሱ ግን ካፒታኖ ኣብ ቴልኣቪቭ ወይ ኣብ ጊሰን ወይ ኣብ ስዊድን ኣይኮነን ዘሎ። ተረዲእኻኒ? ርዳኒ። እወ፣ ሕጂ ኣብዚ ክትርኢ ከለኻ ኣንጻር ቤተሰብና ኢና ንቃተል ዘለና፣ ንጻላእ ዘለና፣ እምኒ ጌርና ድዋዕ ንበሃል ዘለና፣ ንቐትሎም፣ ይቐትሉና። ነቲ ኣብቲ ጠንቂ ትብሎ ዘለኻ ስርዓት ኣብ ውሽጢ ኤርትራ ዘሎ ግን ኣይስኻ ኣይንታዮም ወይ ሶም ኣይንታዩ? ከመይ እያ ትርድኣኒ ዘላ ዘይተጋገየ? እወ፣ ሕጂ እንታይ ድዮም ዝብለካ? ትማሊ እውን እኮ ንገዛ ርእሱ ሰውራ ኤርትራ ግደፎ፣ እዚ ሕጂ እዛ ህዝቢ ትማሊ እቲ ብረት ዓጢቑ ነበረ እኮ ንገዛ ርእሱ ምስ እኮ ሕድሕዱ ተቓሻሚዱ ተቓቲሉ እዩ። ተፋሊሱ እዩ። ኣብ በረኻታት ኤርትራ ተፋሊሱ። እወ፣ እሞ ካብኡ ክንመሃር ኣይንኽእል እንዲና? ኣወ፣ ሕጂ እንድሕር ርዳእና ኮይኑ ናይ ትማሊ ጌጋ እንደግም ከም ዘለና ክንርዳእ ክንክእል ኣለና። ካልኣይ፣ ኣብቲ ሕጂ ዝግበር ዘሎ ጉዳይ፣ ነቲ ንሕና ሓራ ክወፅእ ኢልና ንቃለሰሉ ዘለና ህዝቢ፣ ንዑ ንቕድሚት ኣውፂኡ ድፋዕ ገይሩ እዩ ስርዓት ኣብኡ ከዳኽመና ምስ ህዝቢ ኣናቒቱ ህዝቢ ናባና ከምዘይስለፍ፣ ህዝቢ ከምዘይስዕበና ንምግባር ዝግበር ዘሎ ህልኽ እዩ። ንሕና ግን ከምቲ ዓንተቦ ዝበልኩኻ፣ መን እዩ መቓልስትኻ? እቲ ቀንዲ ናይ ሽግርካ ጠንቂ መን እዩ? ወይ ኣበይ እዩ ዘሎ እቲ ሕማም ናይ ህዝቢ ኤርትራ? ንዑ ኣለሊኻ ኣብቲ ነቲ ስርዓት ኣብቲ ክሕሞ ዝኽእል ቦታ ንክትሃርም ኣበይ ከም ዘሎ ኤርትራ ንሕሊ ኮይኑሲ እዛ ንኣውሮጳ ትወፍር ዘላ ርእሲ ኣብ ኣስመራ ዘላ፣ እታ ኣስመራ ኮይና ንኣውሮጳ ከይድ ናብዚ ኪድ ኢላ ትውዝዕ ዘላ። ሕጂ ነታ ምንጪ ንዓ ክትህርም ኣለዋ። ክትህርም እንተኮይና ከዓ ኣወዳድባኻ የሐይልካ፣ ውዳቤኻ ፅፊፍካ፣ ናይ ቃልሲ ኣገባባትካ፣ ዕርፊ ቃልስኻ ናይ ብሓቂ ናይ ቃልሲ ተበግሶ ወሲድካ፣ ምሽ እዚ ተቃላሳይ ክትመስል ዘይኮነስ ናይ ብሓቂ ተቃላሳይ ምዃንካ። እዚ ኣነ ኣይፈቱን ብዘይ ቃል ዓለም ፍርቂ ጎንኽን ብሄረ መሓርክን ዝበሃል ነገር ሕማቕ መቕተል ነብስኻ እዩ። ህግደፍ ከዓ ሳንኩፍ ኣካይዳ ክትንሕድ ኮ በታ ሳንኩፍካ ኣትዩ እዩ ዘጥፍኣካ ማለት እዩ። ሕጂ ህግደፍ ዝገብሮ ዘለዎ ህልኽ ናብኡ ንኸይትፅጋዕ፣ ናብቲ ምንጪ ንኸይትፅጋዕ ኮለኻ ገና ስግር ባሕሪ ኣብኡ ንምድኻም እዩ ዝወሰዶ ስጉምቲ። ንሕና ከዓ ነዚ ናብ ስግር ባሕሪ ዘዳኽመና ዘሎ ዘይኮነ ክንተሓላለፍ ዘለና፣ ነዚ ገዲፍካ ናብታ ቀንዲ ዒላ፣ ኣብታ ቀንዲ ርእሲ ኬድካ ክትሃርሞ ትክእል ኣለካ። ትሽዓተ ብክዕ ንኣብነት ሲ ሓንቲ ታሪክ ኣለካ ኣብዚ ብረታዊ ቃልሲ ወተሃደራዊ መዳይ ማለት እዩ። ናይ 88 ናይ ስርሒት ናደው ኣብ ዝነበረሉ ግዜ ማዕረት ግንባር ዝነበረ ጥምጥም ልክዕ እቲ እዝን ቁፅፅን ዝበሃል ዝነበረ ናይ ናደው እዚ፣ ናደው እዚ ማለት ኣብ ደርጊ ካብቶም ዝሓየሉ ግንባራት እዩ፣ ካብቶም ዝፍርሑ ነበሩ ግንባራት እዩ። ኣብ ዓበት ነበረ መእዘዚ ቦታ ልክዕ ምስቲ ግንባር ብሓደ እዮም ተሃሪሞም፣ ርእስን እግርን ብሓንሳእ ተሃሪሞም ማለት እዩ። ርእሲ ምስ ተሃርመ ዓበት ነበረ ናይ እዝን ቁፅፅርን ነበረ ናይቲ ግንባር ምስ ተሃርመ መራኸቢታት ተቋሪፁ፣ እዝን ቁፅፅርን ፋሕፋሕ ኢሉ፣ ሶቪየታውያን ተማርኩሉ ግዜ ሽዕዳ ነይሩ። እቲ ግንባር እዚ ናይ 10 ዓመት ተመክሮ ዝነበሮ ልዕሊ 30,000 ዝነበረ ሰራዊት ኣብ ሰዓታት ህሙኽ ኢሉ ጠፊኡ ማለት እዩ። ሕጂ እንታይ እዩ ማለት እዩ? እቲ እዝን ቁፅፅርን እቲ ርእሲ ስለተሃረመ ዘመሓድሮ ስለዝሰኣነ እቲ ኣብ ግንባር ነበረ ሰራዊት ዋላ ሓይሊ ተነበሮ ሓንቲ ክገብር ኣይክእልን ነይሩ፣ ብትንትን ኢሉ እዩ። ምክንያቱ ሓለፍቱ ተሃሪሞም፣ መራኸቢታቱ ተቆሪፁ፣ ዝሓቶ ሕቶ ዝምልሰሉ የለን። እቲ ሰራዊት ሕጂ ክገብር ዋላ እንዳከኣለ ከሎ ከም ዘይገብር ኮይኑ ማለት እዩ፣ ተበቲኹ እዩ። ሕጂ ኣብ ዲያስፖራ ዘለኹን ኣብ ካልእ ዘለኹን ኣብ ዓድን ከባቢ ዓድን ዘለኹን መሓውር ናይ ህግደፍ ተበቲኹ ብሓንሳእ ክለምስ እንተ ደኣ ኮይኑ ወፍርና፣ ቀንዲ ወፍርና ብሓያል ውዳቤ፣ ብሓያል ናይ ቃልሲ ዋኒ ቆሪፅካ ከዓ ንቃልሲ ብምብጋስ ናይ ብሓቂ ተቃላሳይ ኮንካ ንቃልሲ ብምልኣት ተበጊስካ ኢድ ንኢድ ተተሓሒዝካ ቀንዲ ታርጌትካ ኣበይ ከም ዘሎ ለሊኻ እታ ስርሒት ኣብ ሕምብርቲ ናይቲ ፀላኢ ጥራሕ ክትከይድ ኣለዋ። እቲ ቀንዲ ሄድኳርተር ንሱ ምስ ተሃረመ እዩ እዚ ኩሉ ካልእ መጋበርያ ኮይኑ ዘሎ ኣጋፋሪ ኣብ ዲያስፖራ ኮነ ካልእ ኮነ ዘዕርግ ዘሎ ባርያ ወይ ድማ ስኢሉ ኣገልጋሊ ናይቲ ስርዓት ኮይኑ ዘሎ ኣልገፊፍ ኣብኣ ኩሉ ከራፍድ ኣይክእልን፣ ጨርሽ ከራፍድ ኣይክእልን። ዲካሎ ሕጂ እዚ ስርዓት ህግደፍ ዝገብሮ ዘሎ ኣብ ዲያስፖራ ኣብ እስራኤል ይኹን ኣብ ኣውሮጳ ይኹን ካልእ ይኹን ዝገብሮ ዘሎ ጉዳይ ብሽም ፌስቲቫል ሌጀንድ ኤፍሪ መደኸሚ ነቲ ደንበ ተቃውሞ እዩ። እቲ ደንበ ተቃውሞ ነዚ ጉዳይ እዚ ግን ኣይተረድኦን ኣሎ እዩ ዝብል። ብግቡእ ኣይተረድኦን፣ የዳኽሞ ከም ዘሎ ኣይተረድኦን። إذاعة إرينا، صوت مستقل لإريتريا. ኣብዚ ሰዓት እዚ ክንርኢ ከለና ኣንጻር እዚ ትብሎ ዘለኻ ዳስ ተኺሉ ነቲ ህዝቢ ንኸዳኸም ዝገብሮ ዘሎ ፌስቲቫላት እናበለ ገለመለ እንዲ ጸኒሑ፣ እዚ ደምካ ዘፍልሓልካ፣ ንሕና እዚ ኩሉ ሽግር ርኢና መጺና፣ ዓድና ሕማቕ ከላ፣ ከምዚ ጽንኩር ግዜ እናሓለፍናስ እዚኦም ሳዕስዒት ተራእይዎም ድዩ ኢልካ ደምካ ፈሊሕካ ትገብሮ ካብ ቁጽጽር ወጻኢ ነገራት እዩ። ተረዲኻኒ? ሓደ፣ እንድሕር ኣነ ንፍትሕን ዲሞክራሲን እቃለስ ኣለኹ፣ ንኣብነት ሕጂ ኣነ ከም ደላይ ፍትሒ ማለት እዩ፣ ከም ተቃላሲ፣ ከም ተቃዋሚ እሞ ሰደኒ፣ ብሓይሊ ድየ ነቲ ሰብ ከእምኖ ዘለኒ? ከምኡ ገይረ ክማርኾ ክእል ወይ ናባይ ክስሕቦ ክእል? ከም ጸላኢ ክርእየኒ ክጋጠሞ ተኸይደ። ድሓር ፍልልይና፣ ካፒታኖ እንተዘይተጋግየ፣ ካብ እናጸበበ እናገፍሐ እዩ ዝኸይድ ዘሎ። ኣነ ናይ ብሓቂ ብዙሕ ይሓትት እየ፣ የዕልል እየ ምስ ሰብ። እንታይ እዩ ጸገምኩም? ኣይረኣየኩም እንዲ ዘሎ እዚ ብኤርትራ ዘሎ ሽግር? ከመይ ጌርኩም ኢኹም ትድግፍዎ? ዋ፣ ተቃውሞ ዶ ኣለዎ? እዚኦም እኮ ትግራይ ትዕወት ዝብሉ፣ ትግራይ ሰብ ኣለዋ ዝብሉ፣ እዚኦም እኮ ትግራዎት እዮም፣ ኤርትራውያን ኣይኮኑ። ዋላ ኤርትራውያን እንተኾኑ እውን፣ ኤርትራውነቶም ጸሊኦም፣ ኢትዮጵያውያን ክኾኑ ዝደልዩ እዮም ዝብል መዓት ኣለዉ። እዚ ከዓኒ ኣይኮነን፣ ትጋገ ኣለኹም ከማን ክትብሎም ኣይትኽእልን ኢኻ። ስእልታት የምጽልካ፣ ቪድዮታት የምጽልካ። ስለዚ ናበይ ገጽና ኢና ንኸይድ ዘለና? ካፒታኖ፣ ፈጺሙ እኳ እዩ ምርዳእ ዝኣበየካ። ከምዚ ጌርናስ ክንዕወት ንኽእል ዲና? እዎ፣ እሞ እንታይ ድየ ዝብል ዘለኹ መስለካ ዮኒ? ሓደ እቲ ትግራይ ትዕወት እዮም ዘለዉ፣ ከምዚ ገለ ዝብል ሰዓት ጉዳይ፣ ትማሊ ህግደፍ ንበዓል ትግራይ ዕወትና ድዩ ተቓሊሱ? እቲ ህዝባዊ ግንባር ዝበሃል ሲ፣ ትግራይ ንኽትዕወት ደጊፉ፣ ትግራይ ንኽትዕወት ዋጋ ከፊልና፣ ትግራይ ንኽትዕወት ካብቶም ዋጋ ዝኸፈሉ ኣብ መሬት ትግራይ መሬት ኢትዮጵያ ከይድና ዝተዋጋእና ካብኣቶም ሓደ ኣነ። ተዲካና? እወ። ትግራይ ንኽትዕወት፣ ትግራይ ንኽትህሉ፣ ህዝቢ ትግራይ ንኽዕወት ካብ ዝነበረ መግዛእቲ ሓራ ንኽወፅእ እንታይ እዩ ተገይሩ? እሱ ጥራሕ ዘይኮነ፣ ትማሊ ንህወሓት ወይ ንተጋሩ ኣብ ጎኒ ሰውራ ኤርትራ፣ ኣብ ጎኒ ህዝባዊ ግንባር ተሰሊፎም ንሃገራዊ ሓይሊ፣ ንኤርትራዊ ሓይሊ፣ ንጀብሃ ዘጥፈ ዝዓደመ ህዝባዊ ግንባር እንዲ። እንታይ ሕጂ፣ ሻዕብያ ሕጂ ከምኡ እንተበለ ወይ ህግደፍ ከምኡ እንተበለ ሲ፣ እንታይ እዩ እቲ ቋንቋ? ንዓይ ኣይርዳእንን። እንደ ተዓኒትካ፣ ዝኾነ ነገር ክተብል ኣይትኽእልን ኢኻ። እንድሕር ናይ ሓቂ ታሪክ ትፈልጥ ኮንካ፣ እንድሕር ናይ ሓቂ፣ ህድእ ኢልካ ተስተውዕል ኮንካ ግን፣ ክሳዕ ክንደይ ፖለቲካዊ ጸወታ ትጻወት ከም ዘሎ ህግደፍ ግን ክትፈልጥ ክትክእል ኣለካ። ትማሊ ንኦሮሞ ምስ ኢህወደግ ኮይኑ፣ ምስ ወያነ ኮይኑ ንኦሮሞ ክትጠፍእ ከም ዘለዋ ይገብር ነይሩ። ሎሚ ናይ ኦሮሞ ደጋፊ ኮይኑ፣ ንኦሮሞ ደገፍቲ ኮይኑ ከዓ ኣንጻር ህወሓት፣ ኣንጻር ካልኦት ከዓ ይቀሳቀስ ኣሎ፣ ይሰርሕ ኣሎ ማለት እዩ። ሕጂ እንታይ እዩ እዚ ጸወታ እዚ? ንሕና እንተኮይና ፖለቲካዊ ጸወታ እዩ። ረብሓታት ካብ ምንዳይ። ሕጂ እዚ፣ ናይ ህግደፍ ፖለቲካዊ ጸወታ ወይ ናይ ህዝባዊ ግንባር መጀመርቱ ነገራት ኣይኮነን፣ ከምዚ ዓይነት ኣሽካዕላል። ክትርዶ እዩ ዘለካ። ክሳዕ ክንደይ ይሰላበጥ፣ ክሳዕ ክንደይ ትገላበጥ። ኣብ ፖለቲካ፣ ቀዋሚ ጸላእን ቀዋሚ ፈታውን ዝበሃል ነገር የለን። ዘርብሓካ ተኮይኑ ዘርብሓካ እናተገላበጥካ ከም ትኸይድ ካብኡ ኢና ክንመሃር ዘለና ማለት እዩ። ሕጂ ሃየ ወያነ ከምዚ ኢሎም፣ ዓጋመ ከምዚ ኢልካ ትግራዋይ ኮይኑ ከምዚ ኢሎም። ትማሊ ካብኡ ንላዕሊ ትግራዋይ ኮይኑ ዝቐረበ፣ ትግራዋይ ኮይኑ ከምዚ ገይሩ ተቓለሰ የለን። ወያነ ትማሊ እንዳጸረፍዎ፣ ተጋደልቱ ኣብ ትግራይ ኣብ ኢትዮጵያ ሰዲዱ ንመስዋእቲ ዘወፈየ ከም ሻዕብያ የለን። ሕጂ፣ እቲ መንእሰይ ግን ታሪክ ስለ ዘይፈልጦ፣ እቲ ታሪክ እውን ዝነገሮ ሰብ ስለ ዘየለ፣ እሱ ማለተይ እኮ፣ ካፒታኖ፣ እዚ ታሪክ እዚ ትዛረቦ ዘለኻ ስለ ዝነበርካዮ፣ ኣካሉ ስለ ዝነበርካ፣ ንስኻ ሕጂ ሲ ዓላሚ ናይ ሳዋ ጥራሕ ዘይኮንካስ፣ ነዞም ኩሎም ተቃወምቲ ናይ ኢትዮጵያ ካብ በዓል ደምሒ ጀሚርካ ዓላሚኦም ዝነበርካ ኢኻ። ሕጂ እቲ ሽጣራ፣ እቲ ህግደፍ ዝኣልሞ፣ እዚ ዓላሚ ነርካ ክብለካ ከለኹ ሲ ንህግደፍ ወኪልካ፣ ብህግደፍ ተላእኽካ ክትዕልሞም ነርካ። ሳኺቶም ኣቦይና ኣዴን ኣበይ ረኺቦም ኢልካ፣ ሳኺቶም ኣቦይ ኣዴን ረኺቦም እዎ፣ እሞ። ተቐበሉን ነይሮም። ኣቦይ ኣዴ ዝለኣኹን እንተዝኾኑ ነይሮም፣ ኣነ መምክን እንዳ ማርያም ወዓልኩ ነይረ፣ ጸሎተኛ ኮይነ ሰብ ኮይነ ወዓልኩ ነይረ። ናይ ትግራይ ድሌት ማለት እዩ። ሃለቃ ወይ ዲያቆን ምኾንኩሎም ነይረ። ዝኾነ ግን ኣነ ንዕኡ ደጊፈ ሲ ናቱ ልኡኽ ኮይነ ሲ፣ ኣብ ኤርትራ ጥራሕ ዘይኮነ ክሳብ ደቡብ ሱዳን ከይደ ዓሊመ። እወ። ነዞም SPLA ዝበሃሉ ኣብዚ ኣተና የብልናን። ነቲ ውድብ ወይ ነቲ መንግስቲ ኢና ክንብሎ ዋላ እንታይ ክንብሎ፣ እወ። እሱ ዝለኣኸና ተቐቢልናስ ብዙሕ ነገር ጌርና ኢና። ኣብ ሕማን ኣብ ዝሑልን ውዑይን ኣብ ሕማን ጽቡቕን ተሳቲፍና ኢና። እወ። ግን ሃረርታና ነበረ፣ ካልእ እዩ ነይሩ። ነዚ ሕጂ ዘሎ ቋንቋ፣ ነዚ ሕጂ ዝኾነ ዘሎ ኩነታት ክንህሉ ይኮነን እቲ ነይሩ እቲ ሕልምታትና ማለት እዩ። ብዝኾነ ግን፣ ዋላ ንSPLA ትማሊ ኣብ 89፣ ንወለጋ ክኣቱ ከሎ ኣብ ደባዚን፣ ምስ ደርጊ ኮይኑ እንታይ ከባቢ ደባዚን ስለ ዝነበረ ከባቢ 20,000 ዝኸውን ሰራዊት ናይ SPLA ህዝባዊ ግንባር እዩ ደምሲሱ ብትንትን እትሉ ኣብቲ ጥቓ መዓስከራት ናይ ደርጊ ስለ ዝነበረ ማለት እዩ። ኣብቲ ናይ 89 ነግረካ ዘለኹ ናይ ወለጋ ነበረሉ መጥቃዕቲ ናይ በዓል ኣሶሳ። SPLA ንባዕሉ ይፍክር እዩ። ሻዕብያ እኮ ንዓና 20,000 ካድርና ወይ ተጋዳላይ ንዓና ዝበተነት እኮ እያ። ናጽነት ምስ ረኸብና ምሳኻትኩም ገና ክንተሓታተም ይብሉኻ እዮም ገዳይም ናይ SPLA። ተገምጢሉ ካ ዳሕራይ ንSPLA ዕጣቕን ወዳብን ገለታትን ኮይኑ ክሳብ መንግስቲ ዓዲ ኣትዩ እንታይ ዝኾን ከዓ ኩሉ ነገር ከዓ ሓጋዚኡን እንታይ ኮይኑ ዋላ እኮ ፖለቲካዊ ረብሓኡ ካልእ ጉዳይ ተኾነ ዳሓር ከዓ ተገምጢሉ ይዕጢቑ ወዲቡ ገለታት ኩሉ ነገር ክሳብ ዓዱ ከይድና ዕጢቕና፣ ወዲብና፣ ዓሊምና። ዲካ ኩሉ ዋጋ እውን ከፊልና ማለት እዩ። ኣብ ኤርትራ ኮይኑ ሰራዊት እንተዓሊሙ ኤርትራ። ሕጂ ፖለቲካዊ ረብሓ እዩ ኩሉ ነገራት። ሎሚ ምስ ሓደ ትጸንሕ፣ እቲ ሓደ ተኾርኪሕካ ናብቲ ሓደ ትኸይድ፣ ምስ ሓደ ኮንካ ምስ ሓደ ኮንካ ትሃርሞ ማለት እዩ። እዚ ፖለቲካዊ ጸወታ እዩ። ተረዲእካ። ሕጂ ንሕና ንክንሪኦ ዘለና እንታይ ኢና ዘለና? ምስ ጎረባብትኻ ኣህዛብ ዘባእስ ነገራት የብልካን። ህዝቢ ንህዝቢ ብሰላም ክነብር ክሓስብ ክኽእል ኣለዎ። ፖለቲካዊ ሓይልታት ረብሖም ክብሉ ብዙሕ ነገር ክገላበጡ ክሰላበጡ ይኽእሉ እዮም። ትማሊ ኣብይን ኢሳያስን ማዕረ ኮላልሱ ነይሮም። ሓሳብ ልብና ሰሚርልና፣ እንኳዕ ኣይከሰርናን። ሕጂ ከ እንታይ ኮይኖም ኣለዉ? ራእዮም እስኪ። ትማሊ ነበረ ዳንኬራ፣ ትማሊ ነበረ ሓደ ኢና፣ ተደምረናል ዝበሃል ነበረ ካቴድራል ኣብ ጎደና ሓርነት። ሎሚ እንታይ ይበሃል ኣሎ ሕጂ? እወ ካፒታኖ፣ እሶም ኣይኮኑን ግን ንዓይ ዝግድሽኒ። ኣብይ ግድሸኒ፣ ዋላ ኢሳያስ ኣይግድሸኒ፣ ዋላ ህግደፍ ኣይግድሸኒ። ኣብዚ ሰዓት እዚ ዝህሰ ዘሎ እቲ ተቃዋማይ በሃሊ፣ እቲ ደጋፋይ በሃሊ ህዝቢ ኤርትራ እዩ ነንሕድሕዱ እዩ ዝጠፋእ ዘሎ። ነዚ ሲ የዕውተና ድዩ? እቲ ህግደፍ እሞ ንረስዓዮ። ህግደፍ እከይ ከም ምዃኑስ ኣየጠራጥርን እዩ። ተረዲኻኒ? ግን ስቲል ንዕኡ ጽቡቕ መሲልዎም ድዩ ልክዕ መሲልዎም ድዩ ዝድግፉ ኣለዉ። ጥዑይ መሪሕነት ኣይኮነን። ህግደፍ ዝበሃል ንህዝቢ ኤርትራ ኣይጠቅምን እዩ ኢለ ከረድኦምስ ክቐትሎም ድዩ ዘለኒ ወይ እሳቶም ከኣ ንዓ ደግፍ ኢሎም ክቐትሉኒ ድዩ ዘለዎም? እዚ እዩ ንዓይ ዘተሓሳስበኒ ዘሎ። ባይ ዘ ወይ ኣብዚ ቅድሚ ሒደት መዓልታት ዝተጓነፈ ኣብ እስራኤል፣ እስኻ ነቲ ኣብቲ እስራኤል ዘሎ መንእሰይካ ጽቡቅ ጌርካ ስለ ትከታተሎ፣ ኩሎም ትፈልጦም ኢኻ ሓቀይ? ጓነት ኣይኮኑን ንዓኻ። እወ፣ እቶም ኣብኡ ዘለዉ ገለ ብትውልዲ ዓድን መበቆልን ከባብን ኣሕዋት እዮም። ገሊኦም ከዓ ብስጋ እውን ብዘርኢ ብኣቦይ በደይ ብካልእ ስጋ ኢና ኣሕዋት ኢና። እቲ ካልእ እውን ኣብ ዘሎ ኤርትራዊ ንዓይ ሓወይ ሓፍተይ እዩ። ምክንያቱ ሓደ ከም ዓላማይ እምበር ኢለ ዳርጋ ኣብ ዓለም ብዙሕ ሰብ ንዓይ ዝፈልጠኒ ተጋዋ ማለት እዩ። ከም ተቃላሳይ ሎሚ ከም ትማሊ ናይ ተቃላሳይ ከዓ ከም ኤርትራዊ መጠንካ ንዓይ ወደደይ ጥራሕ ኣይኮነን፣ ሓወይ ብስጋ ዝብፅሓን ጥራሕ ኣይኮነን፣ ኩሉ ኤርትራዊ ንዓይ ማዕረ ሓወይ እዩ። ምክንያቱ ትማሊ ኣሕዋተይ ኮይኖም ማእገረይ ኮይኖም ኣብ ጎነይ ተቃሊሶም ኣብ ዝወደቅሉ ዘልዕሉኒ፣ ኣብ ዝወደቅዎ ግዜ ሰዓት ዘልዕሎም ኣሕዋቶም፣ ኣቦታቶም፣ ኣዴታቶም እዮም ነይሮም ኣብ ጎነይ ማለት እዩ። ሕጂ ንዓይ ወዲ ዓይራን ማቴላን ዝብለሉ የለን። ብከምኡ መጠንካ ኩሉ ሻዕ ኣነ እንታይ እዩ ነቲ ኩነታት ናይቲ መንእሰይ በቲ ሃሎ በቲ ሃሎ ኣነ ሓላፍነት ዝስምዓኒ ኣብ ልዕሊ እቲ መንእሰይ መጻኢ ክጽልምት ፍቃደኛ ኣይኮንኩን፣ ኣይቅበሎን። ኦኬ፣ ንሱ የሰምዕ ደለ። እወ፣ ሕጂ እንታይ ኣነ ዝርኢ ሕጂ ብፍላይ ካብ ነቶም ኣብኡ ዘለዉ ተቃለስቲ እቶም ዝረኽቦም ረኺበ ኩሉ ሻዕ ሓደ ነገር ክፍጠር ከሎ ብቐጥታ ኣቓልቦይ ናብኡ ኣተንሽን ይገብር። ብቐጥታ ነቲ ኩነታት ይከታተሎ፣ ደዊለ ደሃይ ይፈልጥ። ክገብርዎ ዘለዎም ዝነግሮም ሰባት ኣለዉ። ምክንያቱ ክመፅእ ዝኽእል ሓደጋ ተረዲኤ ናብ ረፅሚ ማለት መንእሰይ ሓደገኛ እዩ። መንእሰይ ውዑይ እዩ ኩሉ ግዜ። ቅድሚ ክልተ ግዜ ምሕሳብ ቀልጢፉ ስጉምቲ ናይ ምውሳድ ባህሪ ኣለዎ። ባህሪ ናይ መንእሰይ ኢኻ ንሱ። ሕጂ እቲ ዝወስድዎ ስጉምቲ ቅድሚ ስጉምቲ ምውሳዶም ከስተውዕሉ ከም ዘለዎም፣ ህድእ ኢሎም ክሓስቡ ከም ዘለዎም፣ ክጥንቀቑ ከም ዘለዎም፣ ክግበር ተኮይኑ ዝግበር ነገር ተለይ ተኮይኑ ብካልእ ኣገባብ መፅናዕትን ኣብ ኣገዳሲ ዝበሃል ነገር መዓላ ክውዕል ከም ዘለዎ። እወ ካፒታኖ፣ እንታይ እዩ ክግበር ዘለዎ? ክግበር ተኮይኑ ትብል ኣለኻ ኖ? እወ፣ ሕጂ እንታይ ክግበር ማለት ኣለካ? ምዚ ስኢለ ኣጋፋሪ ኣብ ጎይላ ከምዚ እንታይ ይበሃል ኣሎ ኣብ ዓድና ሲ ፈርሲ ተሪኡ ከብቲ ሲ ክኣትዋ ከላስ ኣብቲ ጎደፋ ላግስና ኣብቲ ፈርሰስ ዓዕ እብላ። ረዲካ ኣሎ። ሕጂ ሬሳ እዩ በቃ ይእክበን ኣብኡ ከዓ ኣብቲ ፈርሲ መፅአን ይዋጋእ ሕድሕደን ይራፀማ። ከምዚ የስክረን ድዩ ኣይደን ኣይፈልጥን እቲ እንታይ እቲ ፀገም። ግን መጨረሻ ሕድሕደን ይዋጋእ ገለታት ገብረ ገለታት። ሕጂ እንታይ ክብደል ኣነ ህግደፍ መጋርያ ከም ዝብልካ ዘለኹ ናይ ሬሳ ብዓድና እንስሳ ወዲቑ ከብቲ ሕድሕደን ኣሕዋት ዘተሃራርም ሰላም ውዒለንሲ ክኣትዋ ከለዋ ኣብቲ ጥቓ ዓዲ ምስ በፅሓስ ጎድፍ ተሊ ተኮይኑስ ድሕሪ ሬሳ ናይ ከልቢ ድዩ ናይ ጤል ድዩ ናይ ድሙ ድዩ ዝኾነ ነገር ሸቲትወን ከይዱ ሓደ ዓዕ ኢሉ ይጅምራ፣ ምራኽ ድዩ ላም ድዩ ኣርሓ ድዩ ይጅምራ። ድሕሪ ብዙሓት ዝስዕቦ ነቲ ጉዳይ ማለት እዩ። ሽዑ ናብ ረጽሚ እየን ዝኣትዋ። ሕጂ ንዓይ ጎይላታት ናይ ህግደፍ ዝገብሮ ዘሎ ጉዳይ መራጸሚ ጎይላ እዚ መጋርያ ዝኣጉድ ዘሎ ከም ዝብለካ ዘለኹ ብክልቲኡ ወገን ዘሎ መንእሰይ ሕድሕዱ መራጸሚ ባህታ እዩ ዝኣጉድ ዘሎ። ሕጂ እንታይ ክብል ደልየ ኣነ፣ እዚ ኣይኮነ እቲ ቀንዲ ታርጌት ኣበይ ዘሎ? ታርጌትካ እዚ ኣይኮነን። እቲ ቀንዲ መቃለሲ ስሕበትካ ናይ መዋጊእኻ ክኸውን ዝግብኦ ነገር እዚ ኣይኮነን እየ ዝብል ዘለኹ። ብፍላይ ካብ ደንበ ተቃውሞ እቲ ቀንዲ ምንጪ ኢኻ ክትሕዝ ዘለካ፣ ምንጪ ኢኻ ክትሃርም ዘለካ። ምንጪ ከዓ ኣብ ዓዲ እዩ ዘሎ። ጠንቂ ናይዚ ኩሉ ሳዕቤን ናይዚ ኩሉ ሽግርና ህግደፍ እዩ። ህግደፍ ከዓ ኣብ ኣስመራ እዩ ዘሎ፣ ኣብ ኤርትራ እዩ ዘሎ። እቲ ቀንዲ ክህረም ዝግብኦ ኣካል ባእታ ሓይልን ኣብ ውሽጢ ኤርትራ ስለ ዘሎ እቲ ቀንዲ ስሕበት ኣብ ኤርትራ ክኸውን ክኽእል ኣለዎ። እቲ ናይ መቃለሲና እቲ ናይ ብሓቂ ህይወት ንኸፍለሉ ተዘይኮነ እዚ ህግደፍ ዝገብሮ ዘሎ ጉዳይ ዓዲ ንኸይኣቱ ደንበ ተቃውሞ ዓዲ መፂኡ ንኸይተፋነን ከይቃለስ ምስኡ ኣብ ዲያስፖራ ንኸዳኽም ዝገብሮ ዘሎ እዚ ጉዳይ እዚ። ሕጂ ረኣየን ሃገራት ኣውሮጳ እንታይ ውስና ኣለዋ ንሕሪና ኮይና ዮኒ ካባይ ንዓንስኻ ትከታተሎ ኣለኻ ንስኻ። ብጣዕሚ ሕማቕ ውሳኔታት እዩ ዝወፅእ ዘሎ። ኦኬ፣ ስልችወን ኣሎ። ስደተኛ ተባሂልካ መፂኻ ብዓደን ሰላም ከሊእኻየን መዓት ፖሊስ ተገቲሮም ውዕሉ ኣለዉ። መዓት ወፃኢታት ትገብር ኣለኻ። ኣብ ኢኮኖሚ ሽግር የምፀለን ኣሎ። ሰላምን ህዝቢ ተዘሪጉ እቲ ዝግበር ዘሎ ረፅሚ ናይ ህዝብን ህዝብን ግዛእሶን ህዝበን ንሳተን ዝሓለፈኦ መከራ ስለ ዝኾነ ዳግማይ ነዚ ክሪኣ እውን ኣይደልያን እየ፣ ፈቃደኛታት ኣይኮናን። ንዓናሲ ነቶም ደለይቲ ፍትሒ ነቶም ተቃለስቲ ኮታ ንኩሉ ኤርትራዊ ኣብዚ ኤሮጳ ዝነብር እቲ ዝረኣይ ስእሊ ንዖም ኣይርድኦምን እዩ። መን እዩ ተቃዋሚ፣ መን እዩ፣ ንኸምኡታት ዝኸውን ግዜ እውን የብሎም። ንሳቶም ዝርእዩ ዘለዉ ጸለምቲ ኣፍሪቃውያን ኣብዚ መጺኦም ናይ ዓዶም ሽግር ኣብዚ ክፈትሕዎ ጀምሩ ኣለዉ። ንዓና ኣይምልከትን እዩ። ንኩላ እያ ኔጋቲቭ። ተረዲእኻኒ? ያ። ሶ ከምዚ ክገብር ዝተረኣየ ኸዓ ክእሰር እዩ። ወረቐቱ ዓዲ ቁንፂ ክትከውን እያ። ከምኡ እንዲ ዝበሃል ክትባላሾ እያ። ኣብዚ ዓዲ ዘለኹ ሲ እዘን ፓርትታት ምስ ተኣከባ ኣብታ ዝገብሮ ነገር ሲ ከም ነቲ ምርጫ እውን ከም መዐወቲ ዝወሰዶ ነገራት እንታይ እዩ? ኤርትራውያን ሲ ብዙሓት ኣሎ ዘይሰርሑ ዳት ጉዳይ ኣብዚ ነገና ሕድሕዶም ተሃራረሙ ኣለዉ። ንሕና ኮፍ ኢሎም ናይ ሶሻል ናይ ኩሉ ከረንካ ካሰ ገለመታት ንሕና እንዳኸፈልናሎም ከለና ኢንሹራንስ ገለመሎም ዳግማይ ሕጂ ነገና ኣብ ልዕሊኡ ከዓ እዳመይን ነቲ ኣመት ኣብሉ ካልእ ክሳራ ስዕበና ኣሎ መፀና ኣሎ። ምክንያቱ ክሳብ ነፈርትን ገለን ክሳብ ክንዚ ፖሊስን ክንዚ ወፃኢታትን ሃልክን ጌርና ኢና። ሕጂ ጭራሽ ኣብ ካልእ ጉዳይ ንሕና ንኣቱ ኣለና። እዚ ክንፀሮ ይንኽእል ኢና ዝበላ ፓርትታት ኣለዋ። ከም መጣልዒ ነቲ ኩነታትና ከም ናይ ድምፂ መስምዒ እውን ተጠቂመናሉ እየን። ዋላ ኣብዚ ጀርመን እውን ብተራእዩ ዘይፈልጥ ቁፅሪ ብጣዕሚ ላዕሊ ደይቦም ዘለዉ እዞም ናይ የማን ዝበሃሉ። ያ፣ ከም ናይ የማን ኣዝዮም መዝሚዞም። ዋላ ኣብ ሆላንድ ረኣዩ ሕጂ። ሕጂ ንባዕሉ እዚ ሩዋንዳ ምስ ጓጉዶ ገለ ዝበሃል ዘሎ ጉዳይ ዝፍትንዎ ዘለዉ ነገራት ዜሮ ዜሮ እቲ ጉዳይ ንዓና ከቢድ ዋጋ ክብለና እዩ። እንድሕር ከምኡ መፂና ከዓ ነቲ ተላዒሉ ዘሎ ቃልሲ ከበላሽዎ ይኽእል እዩ። ብሓፈሻ ግን እንታይ ክብል ደልየ ዘለኹ፣ ናብቲ ክሳይና ክንምለስ ናይ እስራኤል መጀመርታ እቲ ከምቲ ዝሓተትካኒ እቲ ሕጂ ጋጢሙ ዘሎ ብቃዛ ዝቆንፀልዎ ቀፂሎም ዘለዉ ብፃይን ሓወይን ንዓይ ቤተሰብ እዩ። በቲ ሓደ ወገን ዞማ እዩ፣ በቲ ሓደ ወገን ከዓ ስጋ እዩ፣ ቀረባ ስጋ እዩ ማለት እዩ። ንደቀይ ኣኮኦም እዩ፣ ሓዎም እዩ። ሕጂ በቲ ሓደ ወገን ከዓ ብፃይ ተቃላሳይ እዩ፣ ውፉይ ተቃላሳይ እዩ። ያ፣ እዚ ቆልዓ እዚ ወይ እዚ መንእሰይ እዚ ከምዚ ስጉምቲ ተወሲዱ ኣሎ። ብሓፈሻ ግን እንታይ ክብል ደልየ፣ ነቶም በጋጣሚ ሽዑ ግዜ እውን ንገዛ ርእሱ ነቶም ኣዕሩኽቱ ድውለሎም ቀንየ። ሽዓ መዓልቲ ከዓ እታ ዝወደቐላ መዓልቲ እውን ሽዓ ብቐጥታ ድሕሪ 1 ሰዓት ሰሚዐ ማለት እዩ። ምክንያቱ እከታተሎ ስለ ዝነበርኩ። ሕጂ እንታይ ክብል ደልየ ኣነ ኩሉ ግዜ ህግደፍ ቀንዲ ማእከላይ ስሕበት ናይቲ ቃልሲ መናሃርያ ኣበይ እዩ ዘሎ የለሊ ኣላልዩ እቲ ኩሉ ነገር ዝገብሮ ነገራት። ካልኣይ ከዓ ንሱ ኣፅኒዑ ዓይነት ሰባት መሪፁ እዩ ዘጥቅዓካ። ብመደብ ዝገብሮ እቲ ኩነታት። ሕጂ እንታይ ኢና ክንርኢ ዘለና? ተመክሮ ናይ ህግደፍ ንደንበ ተቃውሞ ቀሊል እዩ። ምክንያቱ እዚ ደንበ ተቃውሞ እዚ ዕሸል እዩ፣ ተመክሮ ይደለበን፣ ህግደፍ ግን ናይ 50 60 ዓመት ተመክሮ ዘለዎ ናይ ሽርሕን ቀንፀላን ሓያል ተመክሮ ዘለዎ ዝተወደ ብኡ ዝሓለፈ እዩ። ሰውራ ኤርትራ፣ ኣብ ሰውራ ኤርትራ ክንደይ ተቓለስቲ፣ ክንደይ ዴሞክራሲያዊ ባእታታት፣ ክንደይ ናይ ለውጢ ሓይልታት ዘሕቐቐ ሓይሊ እዩ ወይ ጉጅለ እዩ። ኣብ ህዝባዊ ግንባር ዝነበሩ ናይ ለውጢ ባእታታት ሕቒቑ ሰዊሩ፣ ኣብ ጀብሃ እውን ድሕሪ ምስ ህወሓት ኮይኑ ንሜረት ሱዳን ብኩናት ደፊኡ ምስ ኣተወ፣ ድሕሩ ዝገበሮ ነገር እንተልዩ ተኮይኑ፣ ንሳግም ተባሂሉ ዳሕራይ ፅዋዕ ነበረ። ዳሕራ ብሄር ሱዳን እኳ በትን እዩ ዝበሃል ነይሩ። ምክንያቱ እቲ በዓለ ዘምህረ ቶቲል ገለ ዝመርሖ ነበረ ሳግም ተባሂሉ ፅዋዕ ዝነበረ ኣብ ኮረኮም ከሎ ብበትን እዩ ዝፍለጥ ነይሩ። ምክንያቱ ንሱ ቀዳማይ ኣብ ልዕሊ ብፆቱ ጢላ ዘለዓለ፣ ሌባ ጎማ ዘለዓለ፣ ንብፆቱ ዝቐጥቀጠ ጉጅለ ወይ ውድብ በዓል ቶቲል ዝመርሖ ነበሩ ናብ ግንባር ዝሓበረ እዩ ማለት እዩ። ክንደይ ተጋደልቲ ኣብ ኮረኮን ከም ዝሞቱ፣ ተዘይሞይቶም ከዓ ክሳብ ክንደይ ስንክልና ዝበፅሖም ብብፆቶም ተቐጥቂጦም ዝረኣናዮ ዘስካሕክሕ ህይወት ኣብ ውሽጢ ጀብሃ ተፈጠረ ነገራት እዩ። ብድሕሩ ነቶም ዝተረፈ መሪሕነት ይኹን ካድረታት ይኹኑ ምሁራት ይኹኑ ናይ ውድባት ጀብሃ ኣብ ሱዳን ዝነበረ ኣብ ሱዳን ኣትዩ ቀንፃሊት ጉጅለ እትዩ ካብ ሜዳ ኤርትራ ኣብ ውሽጢ መሬት ሱዳን ንብዙሓት ተቓለስቲ፣ ንብዙሓት ካድረታት፣ ንብዙሓት መሪሕነት ምሁራትን ኣሕቒቑን ቀንፂሉን እዩ። እታ ጉዳይ ምስ ገበራ፣ እታ ሽርሒ ምስ ገበራ ግን እንታይ ዝብል፣ ዓብደላ እድሪስ ገይርዋ። ብዓብደላ እድሪስ እከለ ተቐንፂሉ፣ ብዓብደላ እድሪስ ክሶን ክሶን ተቐንፂሎም ኢሉ ንዓብደላ እድሪስ፣ ዓብደላ እድሪስ ማለት ካብ ጀብሃ ሱዳን ክትኣቱ ከላ ተፈንጪሉ ንሰሜን ሱዳን ዝኸደ ሓይሊ ወይ ሓላፊ ካብቲ ላዕለዋይ መሪሕነት ካብቲ ፈፃሚቲ ኣካል ሓደ ዝነበረ እዩ ማለት እዩ። ሕጂ ምስቲ ኮረኮን ተሃዳይ ዝነበረ ተጋራጪ ስለ ዝነበረ፣ ተኸፋፊሉ ስለ ዝነበረ፣ እንድሕዳ ካብኣቶም ተወሲዱ ዓብደላ እድሪስ ገይርዎ ዝብል ነገራት እዩ። ዋላ ገለ ሰባት ኣነ እኳ ኣዕሊለ ይፈልጥ ምስ ዓብደላ እድሪስ። ንዓብደላ እድሪስ፣ ኣንታ ዓብደላ እድሪስ፣ እንተ ደኣ ኢሳያስ ንዓኻ ይቅንፅለካ እንዲ ኢሎምስ፣ ንዓይ ተቐንፂሉኒ ደኣ እሞ እታ ካርታ ተብቅዕ እንድያ። እታ ዓብደላ ገይርዎ፣ ዓብደላ ገይርዎ ደኣ መን ክስከማ ኢልዎ ይበሃል። ሕጂ ኣብ መሬት ሱዳን ዝተገብረ ቀንፀላ ናይ ካድረታት ናይ ጀብሃ ወይ መሪሕነት ናይ ጀብሃ ክንደይ ተጋደልቲ ሰዊሩን ቀንፂሉን፣ ንባዕሉ እውን በዓል ወዲ ባሻይ ካብ ከሰላ እዩ ጨውዩ ወሲድዎም፣ ኣበይ ከም ዘለዉ ክሳዕ ዘይፍለጡ ማለት እዩ። ሓያላት ካድረታትን መሪሕነትን ናይቲ ውድብ ዝነበሩ ኤርትራውያን ንባዕሉ ብድሕሪኡ እውን ድምሓኤ ንበል፣ ኣባላት ድምሓኤ ንበሎም፣ ኣባላት ናይ ሳግም ንበል፣ ኣብ ኢትዮጵያ ዝነበሩ ገዛእ ርእሱ እውን ብተመሳሳሊ ካብ ኤርትራ ንፈልጦም መቓልስትና ዝነበሩ ብፆትና ኣብ ትግራይ ከይዶም ብምኽንያት ጉልባብ ናይቲ ኣብ መንጎ ኦሮሞን ኢህወደግን ኣጋጢሙ ዝነበረ ግርጭት ብኡ ከምኡ ምስምስን ሓለዋ ኤምባሲን ተባሂሉ ንኣዲስ ኣበባ ዝኸዳ ጋንታታት ኣብ ምቕንፃል ናይዞም ካድረታት እዚኣተን ተዋፊረን። ኣብ ምጭዋይን ምቕንፃልን ክንደየን ተቐንፂሉ ዲጋሎ። ሕጂ ከምዚ ዓይነት ተመክሮ ዘለዎ ውድብ እዩ። ከምዚ ዓይነት ተመክሮ ዘለዎ ውድብ ወይ ኢሉ እንተ ደኣ ኮይኑ፣ እንታይ ክትገብር ዘለዎ ደንበ ተቃውሞ ልዕሊ እዚ? ምክንያቱ ንሓደ መቃልስትኻ ብጎይላ ዝገብሮ ዘይኮንካን ክትዕቅኖ ዘለካ። እንታይ ዝመስል ኣብ ወተሃደራዊ ዓቕሙ፣ እንታይ ዝመስል ኣብ ናይ ፀጥታ መሓውሩ፣ እንታይ ዝመስል ኣብ ኢኮኖሚ፣ እንታይ ዝመስል ኣብ ዲፕሎማሲ፣ ፖለቲካዊ ኣሰላልፍኡ ኣብ ዞባናን ኣብ ዓለምናን ከመይ ይመስል፣ በዓል መን እየን ኣብ ጎኑ ዘለዋ፣ ናቱ ፖለቲካውን ፀጥታውን ስግረዳዊ ዝርግሒኡ እንታይ ይመስል ኢኻ ከተፅንዕ ዘለካ። ምስኡ ዝወዳደር፣ ንዕኡ ዝቆፃፀር፣ ንዕኡ ኣብ ኣንደር ኮንትሮል ከእቱ ዝኽእል ኣገባብ ፖለቲካዊ ውዳበ ኢኻ ክትፈጥር ዘለካ ንስኻ። ከም ዝብለካ ዘለኹ፣ ኣብ ፈቐዶ ጎይላ ኸድካ ነዚ ኩሉ መንእሰይ፣ ነዚ ኩሉ ዓቕሚ፣ ነዚ ኩሉ ፀጋ ረኺብካ ዘለኻ፣ ኣብ ከምዚ እንድሕር ሃልኪ ሕሊፍካዮ ግን፣ ናብቲ ቀንዲ ስራሕ ከይኣተኻ ከለኻ ትሃልኽ ኣለኻ፣ ትደክም ኣለኻ። ኣይትቃወም ኣይኮነን፣ ንሱ ግን ኣይኮነን እቲ ቀንዲ ዕዮኻ። መሰረቱ ክኸውን ዘሎ እቲ ቀንዲ ውግእኻን ግጥምካን ዓቕሚ ሰብካ ወዲብካ፣ ኣንቂሕካ ወዲብካ፣ ተቓላሳይ ብቑዕ ናይ ብሓቂ ነቲ ቃልሲ ከም ዝነብሮ ጌርካ፣ ውፉይ ተቓላሳይ ፈጢርካ ንቃልሲ ብግብሪ ክትሳተፍ ክትክእል ኣለካ። እቲ መሪሕነት ኣርኣያ ኮይኑ ቅድሚት ክመፅእ ክኽእል ኣለዎ። እቲ ኣባል ከዓ ኣሰር እቲ መሪሕነቱ ከም ዝስዕብ ጌርካ ውፉይ ተቓላሳይ በቃ ዝብጆ ምእንቲ ሓርነት ዋጋ ክኸፍል ዝኽእል ከም ዝኽእል ፈጢርካ ኣረጋጊፅካ ሽዑ ነቲ ቃልሲ ከተፋለሞ ትክእል ኣለካ። ከምኡ ምስ ገበርካ ጥራሕ ከዓ ህዝቢ ሽዑ ዝቕየርካ። ንኣብነት ነይረሞ ቅድሚ ሕጂ ኣብቲ መጀመርታ ሰውራ ድኹም ኣብ ዝነበረሉ እዋናት ግደፍ ኣብ ፀላእ ዝነበሩ ዘይኮነሲ ካብ ሰውራ ዝነበሩ እውን ምስ ናይ ምዝላቕ ክሳብ ተስፋ ቆሪፆም ናብ ፀላእ ኢሎም ዝህቡ ናብ ዘብሉ ዘሸራቱ ተጋደልቲ ነይሮም እዮም። እንተ ደኣ ሓይልካ ግን ተጋዳላይካ ይፀንዕ፣ ኣብ ውሽጢ ፀላኢ ዘሎ ከዓ ናባኻ ኢድካ ህብ። ግደፍ ብረት ዘይዓጠቕስ ብረት ዝዓጠቐ ነገር ዘሎ። ካልኣይ ፀላእኻ ነበረ ፈታዊኻ ክትቅይሮ ክትክእል ኣለካ። ንሳ ማለት ንሳ ማለት ንኣብነት እወ ደርጊ ነገረካ ከምፃልካ እየ። ንደርጊ ብጥይት ጥራሕ ኣይኮናን ስዒርናዮ። ኣብ ግንባራት መኮረፎናት እንዳተኸልና ንሱ እውን ብነፈርቲ ፓምፍሌት ይዝርግሕ ነይሩ። ኢድኩም ሃቡ፣ ከምዚ ግበሩ፣ ከምዚ ግበሩ እንዳተባሃልካ ኣንፃር እቲ መሪሕነት፣ ኣንፃር እቲ ፖለቲካዊ ነካይዶ ነበርና ቃልሲ መዓት ፓምፍሌት ይዝርግሕ ነይሩ ብነፈርቲ ገይሩ። እቲ ናይ ሰውራ ኤርትራ ዝነበረ ጉዳይ ከዓ ብመኮረፎናት ካብ ግንባራት ተኸልካ ብቋንቋ ኣምሓርኛ ብፈነወ ብረድዮ በቲ ሓደ ወን ከዓ ኣብ ግንባራት መኮረፎናት ተኸልካ ነቲ ሰራዊት ኣብቲ ግንባር ዓሪዱ ዘሎ ቀፃሊ ፖለቲካዊ ጎስጓስ ተካይደሉ ኣንፃር እቲ መራሕቱ፣ ኣንፃር ደርጊ፣ ኣንፃር እቲ መሪሕነቱ። ነዚ ደጋጊሞም ደጋጊሞም ዝሰምዕዎ እንደገና ከዓ ናቶም ደርፊ ከዓ ተስምዖም። በቶም ናይ መን ደርፊ? በቶም ምሩኻት ዝነበሩ ኣብ ሜዳ ጉጅለ ባህልታት ዝነበሩ፣ ንሳቶም ዝደርፍዎ ዝነበሩ፣ ንሳቶም ዝሃቦ ቃለ መጠይቕ ደቂ ኣሃዶም ነበሩ። ኣሃዶም ኣበይ ኣላ ርኢኻ ኣብቲ ቅድሚ ኣሃዶም ኣምፂኻ እቲ ናቶም ኢንተርቪው ተስምዖም። ፈልጥዎ እዮም። ሽሙ፣ ሽም ኣቦኡ፣ ኣሃዱ ዝነበሮ ዓዱ በይ ምዃኑ ይገልፅ እቲ ምሩኽ ማለት እዩ። እዚ ከምዚ ጌርካ ገረብ ብሓኽላ ተገምጢልካ ነዚ ፀላኢ ብናቱ ጌርካ ትጥቀመሉ ማለት እዩ። ብቋንቁኡ፣ ብሰቡ፣ ብናቱ ባህሊ ጌርካ ተስምዖ። ሎሚ ሰማዓካን ደጋጊምካ ደጋጊምካ ተልካ ግን ይሰምዕ እዩ። ብከምዚ ኢዶም ዝህቡ ከዓ ማእለያ ዘይብሎም ወተሃደራት ነይሮም። ክዋጋኣካ ተፈተነ እውን ሓይሊ የብሉን። ምክንያቱ እቲ ስነ ልቦንኡ ሰሊብካዮ ኣለኻ፣ ማንታ ማንታ ከም ዝሓስብ ጌርካዮ ኣለኻ፣ ተቢዑ ከም ዘይዋጋእካ ኮይኑ ኣሎ ማለት እዩ። ሓንቲ መዓልቲ ድፋእ ኣቢልካ ንስኻ ተዋጊእካዮ ኣብ ቀረባ ስለ ዝፀንሐ ኢዱ ክህብ ሓንሳእ ኣይፀንሕን። ስለዚ ንሕና ኣብ ኣጠቃቅማታት ናይ ሚድያና ኣብ ኣገባብ ፖለቲካዊ ዝርግሐና ገና ኣይበቃዕናዮን። ሓይሊ የድልና ኣሎ። ህዝቢ ከም ዝሰምዖ ህዝቢ ክሰልብ፣ ልቢ ህዝቢ ኣብ ጎድና ክሰልፍ ዝኽእል ፖለቲካዊ ኣገባብ ኣካይዳ ክንጥቀም ይግባኣና። ፖለቲካዊ ድማዕነትና ዝኣክል ስለ ዘይከደ፣ ሶኬ በዘን ሚድያታት ሓያል ፅልዋታት ሕጊ ሪብታ ዓዲ ህግደፍን ፈሪሁ ሬድዮ ኤረና ከይሰምዑ፣ ሬድዮ ኣሰና ከይሰምዑ፣ ሬድዮ ናይ ስምረት ከይሰምዑ፣ ሬድዮ ናይ እከለ ከይሰምዑ፣ ኤርሳት ከይሰምዑ እንዳልካ ኣብቲ ዕቲ ህዝቢ መዓት ምጉጣጥ ነይሩ እዩ፣ ኣለውን ክሳብ ሕጂ። ግን ከዓ ከምቲ ድለ ኣይከደን። እቲ ዝኸይድ ዘሎ ፖለቲካዊ ኣድማዕነትና ናይ ብሓቂ እቲ ክነምፅኦ ንደሊ ዘለና ፖለቲካዊ ለውጢ እንታይ ምዃኑን ንስርዓት ህግደፍ ቁልጭ ኣቢሉ ዝባኑ ዝቐልጥ ፖለቲካዊ ትንታኔታትን ፖለቲካዊ ኣምርናን ክነረድእ ክንክእል ኣለና። ኣድማዒ ህዝቢ ክሰምዖ ዝኽእል ፖለቲካ፣ ህዝቢ ክሰምዖ ዝኽእል ናይ ፖለቲካዊ ጎስጓስ፣ ህግደፍ ከዓ ሽንግላጡ ውፂኻ ጉልባብ ዝቐልዕ ህሉ ኩነታት ፖለቲካዊ ሃገርና ቁልጭ ኣቢልና ክነርኢ ክንክእል እዩ ዘለና። ኣብዚ ፀቒጥና ክንሰርሕ ተኽኢልና እቲ ሓደ ወገን እዚ ሓደ። ካልኣይ ከዓ እቲ እንገብሮ ኣካላዊ መጥቃዕትን ወይ ድማ እንገብሮ ስጉምቲ ከዓ ኣብቲ ቀንዲ፣ ኣብቲ ሜይን ኣካል ኣብ ዓዲ እንተ ደኣ ኮይኑ ህዝቢ ሪኦ ስለ ዘሎ ወይለይ መፂኦም ደቅና ተፅቂጡ ዘሎ ህዝቢ ፍትሒ ዝፅበ ዘሎ ሽዑ ብድድ ኢሉ እቲ ህዝቢ ፈሪሑ ዝነበረ ታራ ዓዲ ቆንጢጡ ኣጆኹም ብለካ። ስለዚ ሲ እዚ ኣብዚ ካብ ዓድና ወፃእ ዝካየድ ዘሎ ናይ ጎንፂ ምንቅስቃስ በዚ ዲ በቲ ብዘየገድስ በየናይ ሸነኽ ደው ክብል ኣለዎ ኢኻ ትብለን ዘለኻ። እቲ ቃልሲ ሲ ኣብ ውሽጢ ዓዲ ክኸውን ኣለዎ። ከምኡ ድዩ ዝርዳእኒ ዘሎ? እወ፣ እዚ ሲ የዳኽመና እዩ ዘሎ። ዓድና ንኸይንኣቱ እውን፣ ዓድና ከይሰግር፣ ከባቢ ዓዲ መፂና ከይንቃለሶ ህግደፍ ይሓፅረና እዩ ዘሎ፣ እዚ ይዓግተና እዩ ዘሎ። ነዚ ተረዲና ንሕና ነዚ ሓፁር እዚኣ ዘሊልና ሓሊፍና ንዑ ሽኪዕና ቀንዲ ተጠዊና ነቲ ዲያስፖራ ዘሎ ገፈል መፈል ገዲፍካ ኣብ ቀንዲ እቲ ሓይሊ ከይድካ ምስኡ ጥራሕ ምግጣም እያ ተዋፅእ። ኣብቲ ቀንዲ ኣካሉ ከዓ ክዝበጥ ክኽእል ኣለዎ። ትሃርም ተኾንካ ንዑ ትሃርም ኣለካ። ንዑ ምስ ሃረምካ ሽዑ ክለምስ ዝኽእል። ርእሲ ሃሪምካስ ኣካል ሙሉእ እግሪ የለ ርእሲ የለ ዘጋሕ ይኽብል ኖ። ስለዚ እዚ ከራፍል ክፃወር ዝኽእል ኣይኮነ። እዚ ዲያስፖራ ዘለዎ ናይ ጎይላ ሕማም ዘለዎ ከራፍል ዝኽእል ኣይኮነን። ብውሽጢ ውሽጢ እኮ ካብኣቶም እኮ ክንደይ እኮ ኣለዉ ለውጢ ደልዮም ነዚ ደንበ ተቃውሞ ዝሕግዝዎ እኮ ኣለዉ። እከለ እከለ ክብለካ ኣይደልን እየ። ደጋፊ ናይ ስርዓት ዝበሃሉ ዓዲ በፂሖም ዝምለሱ ነዚ ደንበ ተቃውሞ ለውጢ ክመፅእ ዝደልዮም ዝሕግዝዎ ኣለዉ ብውሽጢ ውሽጢ። ሕጂ ከምኡ ጌርካ ክትቅይረልካ ከምኡ ጌርካ። እሱ ማለት እየ። እወ። ስለዚ ናይ ህግደፍ ፖለቲካ ከዓ ክልተ ዝብል ሓያ በቲ ይጥፋእ በቲ ይጥፋእ ዝጠፍእ መንእሰይ ኤርትራ እዩ። ህዝቢ ተሃናኺቱ ሕድሕዱ ከምዛ ማይ ዝኸላእካ ህበይ ሕድሕዱ ተፈነቲ ህዝቢ ንሱ ከዓ ደቂ ሓገር ስራሕ ይገብር። ተረዲእካ። ሕጂ እቲ ቀንዲ ዕዮናሲ ሓይልና ኣብዚ ቅድመና ተገቲሩ ዘሎ ስኢልካ ኣልደመልዲ ከይወዳእና ነዚ ብፖለቲካ ዓቕምና ቻለንጅ እንዳገበርና ኣባላትናን ተቓለስትናን ኣሐይልና ነቲ ቃልሲ ከም ንነብሮ ኮይንና ናይ ብሓቂ ተቓለስቲ ነቲ ቃልሲ ተቓላሳይ ክትመስል ዘይኮነ ተቓላሳይ ኮንካ ቆሪፅካ ናይ ቃልሲ ስጉምቲ ብምውሳድ ኣብቲ ቀንዲ ኣካል ክግበር ዘሎ ነገር ምግባር ጥራሕ። ኣብኡ ኢኻ ዘሎ ትፍታሕ። እታ ክትስበር ዘለዋ ማዕፆ፣ እታ ክትስበር ዘለዋ መፍትሕ ሴርካ ኣብ ጎንና ክስለፍ ዝግብኦ ናህና ሓይሊ ክኸውን ዝግብኦ ነገራት ተዓጢቑ ኣብ ህግደፍ ተገሊሉ ዓጢቑ ዘሎ ይኹን እቲ ፈቐዶ ቤት ማእሰር ዘሎ መንእሰይ ናህና ኣካል እዩ። ንሱ እኮ ኢና ክንከስቦ ዝግባና። ብተፈላለየ ስርሒት፣ ብተፈላለየ ናይ ተርጊ ኣገባባት ካብ ተፈላለየ ከምቲ ሰውራ ኤርትራ ዝገብሮ ነበረ፣ ካብ ዓዲ ዃላን ካብ ሰምበልን እሱራት ዘውፅኦ ከምኡ ጌርና መንእሰያትና ክነፍትሕ ኢልና ክንሓስብ ክንክእል ኣለና። ምስዞም ዘይጠቕሙ ስኢልካ ቢራ ኣውሮጳ ሰሰትዮም እምባሕ ዝብሉ ኣለመሊ ግን ምስዚኣቶም ግዜ ከም ምጥፋእ እዩ ንዓይ። ሶሪ። ኪነው ሃልክን ኪነው ናይ መቕፃዕትን ካልእ ናብ ህዝቢ ኣውሮጳ ተጠመቲ ምግባር ተዘይኮይኑ ኣብ ፖለቲካዊ ውሳነ ንሱ ብዲፕሎማሲ ክንቅይሮ ንኽእል። ከምዚ በዓል ኖርወይ ገይሮሞ ዘለዉ፣ ከምዚ በዓል ሽወደን ኣምፂኦሞ ዘለዉ ለውጢ፣ ከምኡ ጌርካ ነቲ መንግስታት የእሚንካ እቲ ዲፕሎማሲ ናይ ህግደፍ መንጢልካ ፖለቲካዊ ፀብለልነት ክተረጋግፅ ክትክእል ኣለካ። ናይ ዲፕሎማሲ ዓቕምኻ ሓያል ክኸውን ኣብ ከምኡ ኢኻ ትቃለሶ ዘለካ። እቲ ኣካላዊ ነገራት ግን ቀንዲ ኣብቲ ቀንዲ ኣካል ኣብቲ ሄድኳርተር ኣብኡ ክኸውን ኣለዎ እቲ ስርሒት። ተዘይኮይኑ ግን ብታ ንኸዳ ዘለና በቃ መመሪፀም ፅባሕ ንግሆ ኣብ ኣውሮጳ ዘሎ ድዩ፣ ኣብ ኣፍሪቃ ዘሎ ድዩ፣ ኣብ እስራኤል ዘሎ ድዩ፣ ከምኡ ገይሮም ሰባት ሓሓርዮም ክምንጥሉ ስርሑ እዩ ህግደፍ። ተግባሩ እዩ፣ ንሱ እዩ ዝለዓለ ሞይኡ። ከምኣ ክገብር እዩ፣ ከምኣ ነገር ከዓ ከዳኽማ እዩ። إذاعة إرينا، صوت مستقل لإريتريا. ኣብ ድምፂ ራድዮ ኤረና ኢና ዘለና። ክቡራት ተኸታተልቲ መደብ፣ ምሳና ሓውና ካፕቴን በያን ሓድሽ ካብ ከተማ ዙሪክ ስዊዘርላንድ፣ ሓላፊ ክፍሊ ውደባ ስምረት ምንቅስቃስ ኤርትራውያን ንድሕነት ሃገር እዩ ጸኒሑ። ካፒታኖ፣ ዌል፣ ብጣዕሚ የቐንየለይ፣ ክብረት ይሃበለይ ብሽመይ ብሽም ኩሎም ተኸታተልቲ ድምፂ ራድዮ ኤረናን ኣዳለውታን። ምናልባት ቅድሚ ምስንባትና ገለ ዝረሳዕናዮ እንድሕር ኣሎ ወይ ስፔሻሊ በዚ ቅድሚ ቁሩብ መዓልትታት ዘጓነፈ ሓደጋ ብእስራኤል ዘመልክት ገለ መልእኽቲ ከተመሓላልፍ እንድሕር ደሊ ኮይንካ እታ ማይክሮፎን ናባኻ ገድፋ። Thank you so much ስለቲ ወርቃዊ ግዜኻ ካፒታኖ። ሕራይ፣ እቲ እንታይ ክብል ደሊ፣ ኣነ ነቲ ደንበ ተቃውሞ ይኹን በቲ ዘጋጠመኒ እንቀዲ፣ ሓደ እቲ ደጊመ ዝዛረበሉ ነገራት፣ ሶኬ ገበን ዝፈፀሙ ሰባት ልኡኻት ናይ ስርዓት ኮይኖም ሕሉፋት ሃገራውያን ክመስሉ፣ ተኣመንቲ ናይቲ ስርዓት መሲልዎም ወይ ስርዓት ዝኣምኖም መሲልዎም፣ ኣብ ዘይደሞም፣ ኣብ ዘይ ክወፅዎ ዘይክእሉ ሓደጋ ዝኣተዉ ሰብ ካብኡ ክመሃር ክኽእል ኣለዎ። ኣብቲ ስርዓት ዘለዉ መንእሰያት ጉዳዮም ኣይኮነን። ጽባሕ እቲ ስርዓት ከድሕኖም ኣይክእልን እዩ። ፈትዮም ጸሊኦም እቲ ለውጢ ክመጽእ እዩ። ህዝቢ ዝደልዮ ዘሎ ለውጢ ስለ ዝኾነ፣ ህዝቢ ከዓ ስለ ዝኾነ ዝመዓብል ዘሎ፣ እዚ ሓርነት ዝብል ዘሎ፣ ህዝቢ ምስ ህዝቢ ተጋጭኻ ኣንጻር ህዝቢ ጠጠው ክትብል ዝኽእል ነገራት የለን። ንህዝቢ ገጢሙ ዝሰዓረ ሓይሊ ከዓ የለን። ንሪኦ ዘለና እዚ ውድብ ኣይኮነ፣ ገለ ኣይኮነ፣ ብርጌድ ንሓመዱ ህዝባዊ ማዕበል እዩ። ህዝባዊ ማዕበል ህዝቢ እያ ሓርነት ዝደሊ ዘሎ፣ ህዝቢ ዝሓትት ዘሎ፣ መሰል እዩ ዝሓትት ዘሎ ህዝቢ። ስለዚ ዝኾነ ይኹን ሓይሊ በዛ ዓለም እዚኣ ዘይፍትሓውያን ስርዓታት ንሓይሊ ናይ ህዝቢ ንፍትሒ ጓዕፂፆም ዝተዓወቱ ስርዓታት የለውን። ነዊሕ ግዜ እምበር ምውዳቖም ዘይተርፍ ነገር እዩ። ስለዚ ኣብ ምውዳቕ ናይዚ ድሓርሓር ስርዓት እዚ ዝሓፍር እንተልዩ ተኮይኑ ንዕኡ ኣሚኑ ኣብ ገበን ኣብ ልዕሊ ህዝቢ ተዋፊሩ ኣብ ዘይዋፅኦ ሸንገደብ ኣትዩ ህዝቢ ከድምፅ ዝፀንሐ ተሓታቲ ምዃኑ ካብ ሕቶ ከም ዘየመልጥ ንዕኡ ይኹን ንስድራ ቤቱ እውን ከቢድ በሰላ ገዲፉ ምህላው ክፈልጥ ክኽእል ኣለዎ። ከምኡ እውን ሕጂ ካይድገም ብህግደፍ ዘለዉ ደናጊሮም መጋበርያ ናቱ ዝኾኑ ዘለዉ ሕጂ እውን ክጥንቀቑ ክኽእሉ ኣለዎም እዩ ዝብል ኣነ። ካልእ እቲ ደንበ ተቃውሞ እቲ መንእሰይ እቲ ጋጢሙ ዘሎ ኩነታት ዋላ ንኩልና ማዕረ እንተኾነ ሓውና ብስጋ ኮን ታሪኹ ግን ከዓ ዝያዳ ነቲ መንእሰይ ብፆቱ እዩ። እታ ስድራ ቤት ከዓ ዝያዳ ነታ በዓልቲ ቤቱ ንደቁ ፅንዓት ሃብ ክብል ይደሊ ንወለዱ፣ ብቐንዱ ከዓ ንኩሎም መቃልስቱ፣ ኣዕሩኽቱን መባልዕቱን ሳቲቱ ብጣዕሚ ፍቕሩ ዝፈልጡ ሰባት ልቡ ተሰበሩ። ብጣዕሚ ክዕልኻ ከሎ ኣነ ልዕሊ እቲ ሓወይ ምዃኑ ስጋይ ምዃኑ ልዕሊኡ እቲ ናታቶም ስምብራት ኣብ ልዕሊኦም ገዲፎ ዘሎ ሓንጎሎም ገዲፎ ዘሎ ልቦም ተሰበሩሉ መዓልቲ ክሳብ ሕጂ ካብ ዓይነይ ኣይክወልን። ንኩሎም ፈተውቱን መቃልስቱን ፅንዓት ክብል ደሊ። ቃልሲ እዩ። ቃልሲ ከዓ ብሉፃት ሰባት ይወስደልካ እዩ። ቃልሲ ዋጋ እዩ ዝሓትት። ቃልሲ ንእሽቶ ቃልሲ ዝበሃል ነገር የለን። ቃልሲ ከዓ ከም ሽሙ ቃልሲ ስለ ዝኾነ ኩሉ ዋጋ እዩ ዝሓተካ። ብግዜ ዋጋ ሓተካ፣ ብረሃፅ፣ ብደም፣ ብኣካል ምጉዳል፣ ብሂወት እታ ትፈትዋ ሂወትካ እውን ሓንሳብ ንሓዋሩን ቃልሲ ይወስድ እዩ። ስለዚ በዚ ጋጢሙ ዘሎ ጉዳይ ክንሰናበድ የብልናን። በዚ ጋጢሙ ዘሎ ጉዳይ ልብና ክስበር የብሉን። ሓቂ የሰንብድ እዩ፣ ዘይተፀበየ ነገር ኣጋጢሙ፣ ግን ሕጂ እውን ኣተሓዛና ንፀብቕ። ሕማቕ ድኹም ፀላኢ ዝበሃል ነገር የለን። ንዒቕካ ንፀላኢኻ ምሓዝ ይትረፍ። ናይ ብሓቂ ትኩራት ንስሪ ኮይና ንፀላኢና ብንቕሓት ብትብዓት ብጥበብ ከዓ ክንገጥሞ ክንክእል ኣለና። ስለዚ ሸለል ምባል ወይ ድማ ከዓኒ ወጃሃላይ ዝኾነ ኣካይዳታት ክተርፍ ክኽእል ኣለዎ። እሱ ሓደጋ ዘውርደና ዘሎ። ፀላኢኻ ንዒቕካ ኣይተሓዝን እዩ። ፀላኢኻ ፀላኢኻ እንተኮይኑ ፀላኢኻ ናይ ሓቂ ተቓላሳይ ክትኮንካ ብጥንቃቐን ብክእለትን ብትብዓትን ክትገጥሞ ትክእል ኣለካ። ጥራሕ ተባዕ ምዃን ኣኻሊ ኣይኮነን፣ ክእለት የድሊ፣ ኣገባብ ኣቃልሳ የድሊ። ስለዚ ከባቢኻ ብንቕሓት ምሕላው፣ ብትኩረት ምርኣይ፣ መን ዘሎ ከባቢኻ፣ እንታይ እዮም ዘለዉ፣ እንታይ ይገብር ኣሎ ፀላኢ፣ እንታይ ይሰርሕ ኣሎ፣ ውሽጢ ኣቲኻ ካብ ዙርያኻ ካብታ እግርኻ ጀሚርካ ክሳብ ርሑቕ ዘሎ ነገር ክትርኢ ትኽእል ኣለካ። ቀንዲ ፀላኢኻ ከዓ ኣብ ኣፍንጫኻ እዩ ዘሎ፣ ጉንዲ እዝንኻ እዩ ዘሎ፣ ምሳኻ እዩ ዘሎ። ኣብ ጎረቤትካ ኣሎ፣ ኣብ ትውዕለሉ ቦታ ኣሎ፣ ኣብ ስራሕካ ኣሎ፣ ኣብቲ ትመላለሰሉ መስመር ናይ መወፈሪኻን መእተዊኻን እውን ኣብኡ እዩ ዘሎ ፀላኢ። ብፍላይ ከዓ ቀንዲ ትግርሃሉ ቦታ እንታይ እዩ? ኣብ ስራሕ ውዒልካ ገዛኻ ክትምለስ ከለኻ ኣብ ኣፍ ደገ ገዛኻ እዩ ፀላኢ ዝፀንሓካ። ዋላ ወተሃደራዊ ኩነታት ሓደ ወተሃደር ንሓደ ወተሃደር ከጥቅዕ እንተ ደኣ ኮይኑ ወይ ናብ መዓስከሩ ክምለስ ከሎ ወፊሩ ነይሩ ወይ ድማ ከዓኒ ኣብ ጉዕዞ ድኽም ውዒሉ ንሩባ ማይ ክወርድ ከሎ ማይ ፀሚኡ ሃንቃ ክብል ከሎ ኣብታ ማይ ሃሪፍላ ናብ ማይ ጥራሕ ዘድህበላ ነበረ ሰዓት ኣብ ሽዓ ይጥቃዕ ሰራዊት ኣድቢ ፀኒሑ ፀላኢኡ ኣብ ሓመዱ ንላዕሊ ገብሮ። ምክንያቱ እንዳተዛነየ ስለ ዝመፅእ ንዓዲ ክምለስ ከሎ እውን ደሓን ኢሉ ተገሪፍና ተመልሶ ከሎ ኣብ ኣፍ ደገ መዓስከር ይፀንሑ። ስለዚ ሓደጋ ኣበይ ፀንሓካ ኣይትፈልጥን ኢኻ። ኣብቶም ትዛነየሎም ቦታታት ከም ፀንሓካ ፈሊጥካ ክትጥንቀቆ ትክእል ኣለኩም እቶም መንእሰያት ንብል ኣለና። ይደጋግም ኣሎ እቲ ሓደጋታት። ስለዚ ብጥንቃቐ ምሓዝ ከድሊ እዩ። ካልእ ክብሎ ዝደሊ ነገር እቲ መጨረሽታ ገለገለ ሰባት ዕድመ ፀገብ ሓደ ሓደ ብዚ ሜዳታት ዝፅሕፍዎ ዘለዉ ክሪኦ ከለኹ ብጣዕሚ እከለ እከለ ክብል ኣይደልን፣ ግን ሓደ ሓደ ፅሑፋት ብዛዕባ እዚ ናይ ብፃይ ይብራህ ቀሺ ኣፈወርቂ ዝፀሓፎ ሓደ ቆልዓ ክፅሕፎ ዘይክእል፣ ኣነ ደጋፊ ናይ ስርዓት ይኹን ሓደ ዝኾነ ታራ ሰብ ተባተሚቱ ሕማቕ ብዛዕባ እዚ መተሰብ ሕማቕ ክዛረብ ሕማቕ ክፅሕፍ ኣይደልን። ዋላ ኣገልጋሊ ናይቲ ዝፀልኦ ስርዓት ይኹን ደኣ እምበር ብሞቱ ከቃጭጭ ብሞቱ ሕማቕ ክፅሕፍ ንዓይ ፌር ኣይኮነን ወይ ደስ ኣይብለንን። ሰብኣውነት ኣይኮነን። ከም ሰብ ሰብ ምዃን ኣኻሊ እዩ። ጋጢሙ ዶ ክላስ እቲ ዘጋጠመ ነገራት ነቲ ስድራ ቤት ፅባሕ ንግሆ ኤርትራዊ ስድራ ቤት እያ። እታ በዓልቲ ቤቱ ነቶም ደቁ እንታይ እዩ ዝስማዕ እቲ ትፅሕፎ ዘለኻ? ካልኣይካ ከም ታሪክ እውን ይኽእል ገሊኦም ሲ ለውጢ እንደሊ ኢና ዝብሉ ሰባት ኢኻ ትርኢ። ስለዚ እቲ ዝዛረቦ ዘረባ ወይ ዝፅሕፎ ፅሕፈት ቁርብ ሸም እዩ እሞ ከምዚ ዓይነት ቁርብ ምስ ዕድመና ዝኸይድ መሃሪ ክኸውን ዝኽእል ነገራት ክንፅሕፍ ተኸኣልና ሓይሽ፣ ሰብኣውነት ተሰማዕና ሓይሽ ይብል። ኣነ ከም ናተይ ደስ ኣይበለንን። ብዝኾነ ኣብ ሚድያ ትሰርሕ ነገራት ትዛረቦ ትፅሕፎ ነገራት ክሳብ ክንደይ እዚ ንህዝቢ ስምራት ገድፍ ተረዲና ፅቡቅ ነገር ኣይኮነን። ንደቅና ዝኾነ ኩነታት ተዕሪ ዘለካ ተዕሪ ዘለካ ድሓርካ ከምዚ ገይሩ ኣይነብርን እዩ እዚ ህዝቢ እዚ። ፅባሕ ንግሆ እቲ ኩነታት ክሓልፍ እዩ፣ ብትዕረቕ ኣይተርፍን እዩ። ፖለቲካ ሓይልታት ምውዳቖም ኣይተርፎምን እዩ። ህዝቢ ግን ነባሪ እዩ። ምስ ህዝቢ ክትነብር ተኾንካ ከዓ ምስ ህዝቢ ዘቀያይም ነገር ምግባር ንዓይ ታሽሙ ኣይኮነን፣ ቅቡል ኮይኑ ይስምዓኒ። ዝኾነ እዚ ክብል ይደሊ። ዮኒ፣ ብሽመይ ብሽም ኩሉ እቲ ቃልሲ እቲ ደላይ ሓርነት ብሽም ኩሉ ህዝቢ ውፁዕ ህዝቢ ኤርትራን ከዓ ንሬድዮ ኤሬና ንኩሎም ናይ ሓርነት ተቃለሲ ሚድያታት ዝውንኑ ንኩሉ ዝገብርዎ ኣበርክቶ ብልቢ የመስግን። ከም ወትሩ ከዓ ንኩሉ ትገብሮ ንስኻ ፀናሕካ ኣዝየ ደጋጊመ የመስግን። ምስጋና ካልእ ትበለኒ ግቡእ ስለ ዝኾነ እዩ። ካልእ ከም ዝበልካዮ ገረብ ብዘይ ሱር ደው ኣይትብልን እያ። ሚድያ ከዓ ይርዳእኒ ብመገብቲ ናይ ብዙሓት ኣካላት ግደፎ ቴክኒሻላት ክኢላታት ናይ ሓደ ሚድያ ብዙሕ ነገር መሓውር ዘሎ ከም ዘለዎ ፈልጥ እየ። ህዝቡ ንባዕሉ እውን ኣካልቲ ሚድያ እዩ። ምክንያቱ ካብ ህዝቢ ሓበሬታ ምንጪ ትረክብ፣ ህዝቢ ዝተፈላለየ ሓበሬታ ትምግበካ። እዚ ንባዕሉ እውን ኣካልቲ ሚድያ እዩ፣ ህዝቡ ንባዕሉ ማለት እዩ። ስለዚ ንዕኡ ረሲዐ ዘይኮንኩስ ዝያዳ እቲ ማለት ሬድዮ ኤረና ኣበርክቶኹም ዝያዳ ክሳብ ሓርነት ዝረጋገፅን ድሕሪ ሓርነትን ኣድላይነትኩም ዓብዪ እዩ። እዚኣ ክብል ደሊ። የቐንየለይ።